ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ኩርናዓት ምስ ዝተፈላለዩ ጋሽ ሒዝናልኩም ንመጽእ፣ ሎሚ እውን ኣብ ሓደ ፍልይ ዝበለ ዛዕባ ኢና ሒዝናልኩም ቀሪብና ዘለና። ብመንገዲ እቲ ዝቡና ዘለኹም ሓበሬታታትን ዝኾነ ይኹን ስምዒታትን ድማ ኣዚና ኢና ነመስግነኩም። በብግዜኡ ዝውሕዝ ዘሎ ርእይቶታትኩም ኣዝዩ ተንካፊ እዩ፣ ክብሪ ድማ ይሃበልና ንብል። ናይ ሎሚ ትሕዝቶና ቅድሚ ገለ እዋን ኣብ ልዕሊ ኤርትራውያን ኣብ ኢትዮጵያ ዝነብሩ ብጭፍራ ወያነ ዘጋጠሞም ንክትገልጾ ዘስደምም ግፍዕታት ሓንቲ ንውክልና ብምምጻእ ምስ መምህር ህይወት ገብረሚካኤል ኣዕሊልና ነርና። መቐጸልታ ናይቲ ታሪኽ ኣዝዩ ሰፊሕ ስለ ዝኾነ ድሕሪ ገለ እዋን ሒዝናልኩም ክንመጽእ ኢና ኢልናኩም። ከም መብጽዓናን ከም ቆጸራናን ድማ ንዓኣን ንኻልእ ድማ ምስኣ ባርባራዊ ግፍዒ ምስ ዘጋጠማ ናይ ምስጓግ ዕድል ሓንቲ ዝኾነት ዘውዲ ገብረስላሰ ተኪኤ እውን ኣሕቢርና ኣምጺና ኣለና። ብሰፊሕ እቲ ዕላል ባዕለይ ከይውድኦ ናብ ኣጋሽና ብቐጥታ ከብለኩም። ኣጋሽና እንቋዕ ደሓን መጻኽን። እንቋዕ ደሓን ጸናሕኩም። ሕራይ እሞ ብፍላይ ህይወት ኣብ ዝሓለፈ ምስ ተኸታተልቲ ኤርትሪያን ሜድያ ኔትወርክ ነቲ ዘጋጠመ ግፍዕታት ኣብ ልዕሊ ኤርትራውያን ኩሎም ብሓፈሻ ኣብ ናትኪ ህይወት ድማ ብፍላይ ኣዕሊልና ነርና። ንሎሚ ክሳብ ዓሰብ ምስ ኣተኽን ዝነበረ ኣቀባብላ ናይ ህዝቢ ኤርትራ ኢና በጺሕና ነርና ህይወት፣ ካብኡ ክንቅጽሎ ኢና። ዘውዲ ግን ብሓፈሻ ብድሕረ ባይታኺ ጀሚርና እቲ ዘጋጠመኪ ግፍዕታት እውን ብጭፍራ ወያነ ብዝርዝር ከተዕልልና ኢኽን። ፈለማ ግን ህይወት ድሕርቲ ኣብ ዓሰብ ምስ ኣተኺ ተሰጒኪ ብህዝቢ ኤርትራ ዝተገብረልኪ ኣቀባብላ እንታይ ይመስል ብኡ ጀሚርና ናብቲ ካልእ ዕላላት ክንኣቱ ኢና። ፈለማ ደጊመ እንቋዕ ደሓን መጻኽን። ህይወት ናባኺ ከመይ ነበረ ኣቀባብላ ኣብ ዓሰብ ብኤርትራውያን? ሕራይ እንቋዕ ብሰላም ኣራኸበና፣ እንቋዕ ብሰላም ጸናሕኩምና። ንስኻትኩም እውን ነዚ ትገብሩልና ዘለኹም ብተኸታታሊ ዝወረደና ግፍዒ ዋጋ ሂብኩም ትጥይቑና ኣለኹም። ንሕና ድማ ክንምልሶ እቲ ዝነበረ ከይወሰኽና ከይነኬና እንተደይረሲዕናዮ ክንምልሰልኩም ድልዋት ኢና ማለት እዩ። ኣነ ልክዕ ሰዓት 2 ናይ ለይቲ ብኤርትራ ኣቆጻጽራ ካብ ዝደቀስክዎ ኳሕኪሖም ብቢጃማ ወሲዶምኒ ማለት እዩ። ናብ ካልኣይ መደበር እዮም ወሲዶምኒ። ፖሊስ መጺኦም ኣብ ካልኣይ መደበር ስጋዕ ድወግሕ ጸኒሐ ማለት እዩ። ኣብቲ ካንሸሎ ምሳይ ደድሕረይ ደሰዓቡ ሰይቲ ተሻገር ዳኘው ቆልዓ ሒዛ እንዳጥበወት ደድሕረይ ድመጸት፣ ትበርህ ኣብርሃ ትበሃል ኣብኡ ኣከባቢ ዝነበረት ሓንቲ ሰብናም ኮበርታ እንዳሓጸበት ልክዕ ሰዓት 5:30 ናይ ንግሆ ድመጸት እያ። ከምኡ እውን ሓደ ኤርትራዊ ወዱ ኣይንፈልጦን ኢና፣ ኣበይ ከም ዘሎ ከማን ምሳና ኣየውፅዎን። መንእሰይ እዩ ነይሩ፣ እሱም ነይሩ። ሓንቲ ደመቀች ትበሃል ምስ ህፃን ጓላ ኣምፂኦማ ብድሕረይ ማለት እዩ፣ ምሳና ተኣኪባ ናብኡ። ኣብቲ ካንሸሎ እዮም ዝእክቡና ነይሮም። ድሓር መኪና ገይሮም ኣብ መምርያ ኣምፂኦምና። መምርያ ምስ መፃና ምስ ወግሐ 7:30 ንኸውን ብግምት፣ ብዙሕ ኤርትራዊ ኣብኡ ኣብቲ ዳስ ተተኺሉ ኣብኡ ጥራሕ እዮም ድእክብዎ ነይሮም ነቲ ሰብ፣ ቆልዓ፣ ሰበይቲ፣ ዓበይቲ፣ ካብ ቤተክርስትያን ካብ ኩሉ እንዳገፍፉ ማለት እዩ። ድሓር ክልተ ለይቲ ሓዲርና ኣብ መምርያ። ለይቲ ሰዓት 5:30 ንኸውን ምሸት ብናይ ኢትዮጵያ ኣቆጻጽራ ተበጊስና። ካብኡ ኣበይ ንኸይድ ንፈልጦ ነገር የለን። ጥራሕ ኣብ መኪና ኣብ ኣውቶቡስ ኣቲና መጺና። ዓብ ወደይ ምሳይ ተኣሲሩ ነይሩ። ላዕሊ ታሕቲ ኢሉ ኣቦኡ ሽዑ ብዋሕስ ክወጽእ ገይሩ፣ ሓሚሙ ስለ ዝሓደረ ተምላስ ጥራሕ ኮይኑ፣ ሰንቢዱ ብስንባደ ማለት እዩ። ድሓር ኣነ መጽየ ማለት እዩ። ክንመጽእ ከለና ኣዋሽ ክልተ ለይቲ ሓዲርና ኣብቲ ኣንገር ስቕ ኢሉ መእከቢ ናይ እንታይ ሽሙ ብዚንጎ ዝተሰርሐ ናይ እኽሊ ዝነበረ ይመስለኒ። ካብ ሙሉእ ኢትዮጵያ ዝተኣከቡ ኤርትራውያን ኣብኡ ነይሮም ነጊረካ ኣለኹ። ድሕሪኡ ለይቲ ተበጊስና፣ ኣበይ ከም ንኸይድ ኣይንፈልጥን ኢና፣ ጸልማት እዩ፣ ማይ ክፍኪፍ እብል ነይሩ። ብኣውቶቡሳት ተበጊስና ማለት እዩ። ሙሉእ ለይቲ ክንከይድ ሓዲርና። ደሓር ክልል ዓፋር ኢሎምና። ክልል ዓፋር ምግቢ ተሰሪሑ ጸኒሑና፣ ረፊዱ ነይሩ። ኣብኡ ኣብሊዖምና ኣብ ሓደ ብእሾኽ ዝተሓጸረ ካንሸሎ። ካብኡ ተበጊስና ኬድና ኣብ ሓደ ከዓ ሓዲርና መሊሽና ኣብ ደገ ኣብ መሬት ማለት እዩ። ድሕሪኡ ለይቲ ኣተሲኦም ኣብ ሓደ ቢንቶ፣ ዓሚቑ ቢንቶ 16 ሰዓት ዝኸውን ካብ ኣውቶቡስ ከይወረድና መስኮት ዓጽዮም ኣጽኒሖምና። እቲ ብላዕሊ ዝነበረ ባልጃታት ናይ ሓደ ሓደ ሰባት ዝሓዝዎ ኣብቲ ዘለናዮ ኣኪቦም ካብ ላዕሊ ውሪዶም ኣብ ውሽጢ ሰብ ዘለዎ እትዮሞ፣ ገሊኡ ኣብ ልዕሌኻ ትሽከሞ፣ ገሊኡ ጸቕጠካ፣ ገሊኡ ኣብ እግርኻ፣ መእተዊ ስኢኑ ሰብ በቃ ብሓደ ስጋዕቲ ናይቲ መኪና ቦሎፎን ድመልእ ወይ ኣብኡ ስጋዕ ድበጽሕ ተኣኪቡ እቲ ቁሑት ኣብኡ ማለት እዩ። ቆልዓ ሰበይቲ ጨቕጨቕ ኮይኑ ሙቐት እዩ። ኣይንፈልጦን ኢና፣ መዓት ንዳድ እዩ ደለዉ። ሓተ በጊስና ማለት እዩ። ሰዓት 3 ናይ ለይቲ ኣቢሉ እኸውን ተበጊሰን እተን ኣውቶቡሳት። እተን ኣውቶቡሳት ምስ ተበገሳ ለይቲ ደርብዮምና ማለት እዩ። ወጋሕታ እኸውን መስለኒ ሰዓት 3:30 ኣከባቢ ኸውን ናይ ለይቲ። ግንባር ቡሬ ዝበሃል ቦታ እዩ። ኣብቲ ተፋጢጦምሉ ዘለዉ ክልቲኡ ግንባራት ኣብኡ እንዳደርበዩ ነቲ ኣቑሑትን ነቲ ሰብኒ ዋላ እንዳሓነቑ እዮም ደውሩድኻ። ኣብኡ ወሪድና እቶም ኣወዳት ኣውቲስታታት ዝነበሩ ገለ ይፈልጡ እዮም እቲ መገዲ። ትኽ ኢልኩም በዛ ስሚንቶ ከይዱ የማን ጸጋም ከይትብሉ፣ ፈንጂ ጥራሕ እዩ፣ ክንሸይን ኢልኩም ከይትእለዩ ኢሎም መጠንቀቕታ ሂቦምና። ብኡ እንዳጎዩ ኩሎም ከይዶም ማለት እዩ። ኬድና ዓሰብ ኣቲና። ዓሰብ ምስ ኣተና እቲ ባድጀት ኣነን ትበርህኒ ትበሃል ጎረቤተይ ዝነበረት ደቃ ገዲፋ እያ መጺኣሳ፣ ሰብኣያን ደቃን ገዲፋ በይና ኣምጺኦማ። እታ እንዳሓጸበት ዝበልኩኻ ኣነ ንሳን ጥራሕ ተሪፍና። ደቃ ገዲፋ? ደቃ ገዲፋ። ኣነ ደቀይ ገዲፈ፣ እሳ ደቃ ገዲፋ። ዋላ ሓንቲ ነገር ኣይተመላእናን እዩ። ምስ ተረፍና ኩልና በቃ ጽልማት እዩ ነይሩ። ክንበኪ ጀሚርና ክልቴና ማለት እዩ። ክንበኪ ምስ ጀመርና ወያነ ይኹኑ ህዝባዊ ግንባር ይኹኑ ይንፈልጥን ኢና። ልክዕ ሓደ እዩ እቲ ክዳኖም። ክልተ መጺኦም ናተይ ባልጃ ሽኮሙለይ፣ ኣብ ደቀይ ኣቐቢሎምኒ ነይሮም ባልጃ ኣብኡ እንዳሓብኡ ክዳውንቲ ገለ ኮበርታ ገለ ድድቅሰሉ እሱ ተሸኪሞም፣ ናታ ከዓ ተሸኪሞም ተሓይዛታ ዝነበረት ንዕነ ጅኹን ኢሎም በቲ መገዲ መሪሖምና። ኣይንፈልጦን ኢና። ኩሉ ሰብ ንግፍ ኢሉ ብሓደ ግዜ። እተን ኣውቶቡሳት ቀልጢፈን እየን ድመለሳ። ኣይትሪኤን ኢኻ። ብብጃማ ኢና ተበጊስና። ድሓር ጅንስ ስረ ገለ ስለ ዝሰደዱለይ እሱ ተኸዲነ እየ ተበጊሰ ማለት እዩ። እቲ ክብገስ ከለኹ ደቀይ ኣብኡ ስለ ኣብቲ እስሪ ቤት ዘእተውለይ ማለት እዩ። ድሓር ኪዳ ካብዚ ክንምለስ ኣይንኽእልን። ሓደ ፍርቂ ኪሎ ሜተር ዝኸውን ምስ ኣብጽሑና እቶም ወያነ እዮም መስለኒ፣ ኩሉ ዕጥቂ ገይሮም፣ ሬድዮ ገለ መለ ኣንተንያ ዘለዎ ተሸኪሞም ብሕቖኦም ብትግርኛ እዮም ዝዛረቡ። ኣጆኹን ኢሎም ኣተባቢዖም ተሸኪሞም ነቲ እንታይ ሽሙና ባልጃና ፍርቂ ኪሎ ሜተር ዝኸውን ምስ ከዱ ተመሊሶም። ካብዚ ክንከይድ ኣይንኽእልን ኢና። ሕጂ ኣትዮም እዮም፣ ወበሉኹን ኣለዉ። እቲ ዝትኮስ ዘሎ ናትኩም እዩ፣ ናይ ፌስታ እልል ከኣ ትሰምዓ ኣለኽን። እቶም ቀዳሞት ዝኸዱ ምሳኽን ዝነበሩ ኣትዮም እዮም ማለት እዩ። ንዑ በዛ መገዲ እዚኣ ኪዳ ከይትኣልይኽን ኢሎምና። ጽልማት እዩ። ሃሰስ እንዳልና በታ መገዲ በታ ጽርግያ ቁሩብ ምስ ከድና እቶም ናትና ከኣ መጺኦምና ተቐቢሎምና ማለት እዩ። ይሪእዎም ነይሮም ተሓቢኦም መስለኒ ኣብቲ ግግፋ ዳጎዩ ተቐቢሎምና። ወያነ እዮም እዞም ኣብዚ ዘምጽኡኽን ስጋዕ ዘብጽሑኽን ኢሎምና። ንሕና ንፈርሕ ነርና፣ ኣይንኣምን ኢና ገለ ከይብሉና፣ ንሳቶም ፈሊጦም ወይ ክስልሉና ከይኮኑ፣ ከምኡ ዝዛረቡ ገለ ክንዛረብ እሞ ገለ ክገብሩና እዮም ኢልና ምእማን ስኢንናዮም። ዋላ ንዕኦም ነቶም ኣሕዋትና ምዃኖምሲ ኣይኣመንናን። ኣስቅጥ ምባል ጥራሕ ኢና መሪጽና። ኣስቅጥ ኣቢልና መሪጽና። ተሸኪሞም ግን ኣብኡ እትዮምና፣ ኣብቲ ህዝቢ ዘለዎ፣ ኣብቲ ጫቕጫቕ ዝብሎ ህዝቢ፣ ገሊኡ ልልብል፣ ገሊኡ በኪ፣ ገሊኡ ስዕስዕ፣ ቅድሜና ጎዮም ዝኸዱ ማለት እዩ። ናብቲ ቦታ ዝበጽሑ፣ ኣብቲ ቦርደር ናትና። ድሓር ግንባር ብርዮ ምዃኑ ነጊሮምና። እዚ ኤርትራ እዩ፣ ንሕና ኤርትራውያን ኢና፣ ማይ ተሓጸባ ኢሎም ኣቐዲሞም ሰሚዖሞ ከዓ ነይሮም እቲ ምምጻእና መስለኒ። ተዳልዮም እዩ ኩሉ እቲ ማይ ቦጣት ገለመለ ጋዜጠኛታት ተዳልዮም እዮም ጸኒሖምና። ኣብኡ ምስ በጻሕና ተሓጻጺብና ገለ ኢልና ህዝቢ ዓሰብ ሂሪ ድብል ጓይላ ኩሉ መጺኡ መኪና ሒዙ ምስ ረፈደ ንዓሰብ ተበጊስና ማለት እዩ። 70 ኪሎ ሜተር ይብልዎ። 70 ኪሎ ሜተር ጓይላ ነይሩ። ተቐቢልክን? ወሰን ንወሰን እቲ ጽርግያ ሰብኒ መኪናን ሙሉእ ነይሩ ተሓዋዊሱ ማለት እዩ። ህዝቢ እልል ኤርትራ፣ ንብል ህዝቢ ዓሰብ። ንሕና ንደርፍ፣ እወ፣ ኣብታ ኣውቶቡስ ኮና ከዓ ንሕና ዋላ ደኺምና ከለና ሞራል ስለ ዝተሰማዓና በቃ ብጣዕሚ ንደርፍ ነርና፣ ነጣቕዕ ነርና ኮፍ ኢልና ከለና ኣብኡ እልል እንዳሉ እንዳኣጣቕዑ ተቐቢሎምና ማለት እዩ። ናይ ዓሰብ ህዝቢ፣ ህዝቢ ዓሰብ ማለት ቆልዓ ሰበይቲ ኩሉ ዋላ ኣውቲስታ መኪና ዝተረፈ የለን። ናይ መጀመርያ ብዓሰብ ዝኣተና ኢና ማለት እዩ። ዋላ እቲ ሰራዊት? እወ፣ ቅድሜና ብሓንቲ ሚኒባስ ዝመፁ ኤርትራውያን ኣለዉ። ቅድሜና ሓንቲ ሚኒባስ ካብ ድሬዳዋ ደምፅዎም ማለት እዩ። እቲ ኣቦኦም ምስ በዓል ዘውዲ ምስቶም ናይ መጀመርያ ብ ባሮንቱ ዝኣተወ እዮም፣ ብኡምና ሓጀር ዝኣተወ እዮም። ደቁን ሰበይቱን ንበይኖም ሓንቲ ሚኒባስ ገይሮም ለይቲ ምፅኦሞም። ቀቅድቤና ኣትዮም ንሳቶም ኢሎምና ማለት እዩ። ደቂ ፍሳየ፣ ፍሳየ ዝበሃል እዩ። ሰላም ሆቴል ዘለዎ ኣብ ድሬዳዋ ግሪክ ካምፕ ማለት እዩ። ካብ ሓንቲ ትግራወይቲ ድማ ሰለስተ ቆልዑ ወሊዱ እዩ። ካብ ሙሉ ግደይ ትበሃል ዓበይቲ ቆልዑ ኣለውዎ። እሳቶም እቶም ቆልዑ ኤርትራውያን እዮም በቦኦም ማለት እዩ። ሕጂ ንዕኡ ሰጒጎም ካብቲ ገዛ ዝነበረት በዓልቲ ቤቱ መርዓቱ ሒሙኡ ማለት እያ ኣደ ደቁ ምስ ደቃ ናብ ሓንቲ ሚኒባስ ፍልይቲ ሚኒባስ ገይሮም ዓሰብ ኣብፂሖሞም ግንባር በሬ ደርብዮሞም ኢሎምና። ከምኡ ኢሎምና። እወ ንፈልጦም ስለ ዝኾንና እቶም ቤተሰብ ስድራና ስለ ዝኾኑ ፈሊጥና ንሕና ማለት እዩ። ደድሕሪኦም ንሕና ኢና ኣቲና ኣብ ዓሰብ ናይ መጀመርያ ማለት እዩ። ሬሳ ሒዝና ኣለና። ካብ ነገሌ ቦረና ድመፁ ሓደ መምህር መይቶም። ኣብ መገዲ? ኣብ መገዲ መይቶም፣ ብኮልቦ ድሴሎ መይቶም። ክልተ ቅሽሽቲ ኣለውና። ብቀዳማይ ነጊረካ ኣለኹ። ናይ ፓትረታት ናይ ካቶሊክ እዮም። እቶም ህፃናት ዝረድኡ፣ ድኻታት ዝረድኡ፣ ካብ ቫቲካን ካብ ገለ ካብ ዓለም እንዳለመኑ ረድኤት መፂኦም ነቲ ህዝቢ ኩሉ ነገር ሕክምና ዝገብርሉ፣ ረድኤት በብወርሒ ዝህቡ፣ ዘይቲ፣ ሕክምና፣ ገለ መለ፣ ሓለፍቲ ናይቲ ገዳማት እዮም። ምሳኹም ተሰጒጎም? ምሳና ተሰጒጎም። ንሶም እውን ኮማንዶ ኮይኖም? እወ፣ ካብ ገዳም እዮም ኣምፂኦሞም። ምስ ክዳኖም፣ ምስ መስቀሎም፣ እወ፣ እንዳቀደሱ ከለዉ ኣምፂኦሞም። ኣባ ፍስሃየን ኣባ ተስፋ ማርያም ዝበሃሉ ማለት እዩ። ብህይወት ይህልዉ ዶ ሕጂ? ነይሮም። ኣብዚ ሳን ፍራንሲስኮ ቤተክርስትያን እንዳኸድኩ ይሕቶም ነይረ። ነይሮም ሽዕኡ ተቐቢልዎም፣ ናትና መንግስቲ ተቐቢሉ ኣብቲ ቦትኦም ስለ ዝነበሮም ኣብቲ ቤተክርስትያን ኣብቲ ገዳም የእትዮሞም ማለት እዩ። ንሳቶም ዋላ ሓንቲ ንብረት የብሎም፣ ንድኻ ጥራሕ እዮም ዝረድኡ እምበር፣ ፈለስቲ እዮም። ዘይተመርዓዉ ፈለስቲ እዮም። እዚ ብራውን ዝኾነ ነዊሕ ክዳን ብገመድ ተኣሲሮም ዝኸዱ ፈለስቲ ማለት እዮም። ዝኾነ ማሕበር ኣለዎም ማለት እዩ፣ ናይቶም ፈለስቲ ማሕበር። ህዝቢ ዓሰብ ንሳቶም እዮም ምሳና ድመፁ። ብልዑል ኣቀባብላ ተቐቢልኩም ህዝቢ ዓሰብ። ብልዑል ኣቀባብላ። ኣበይ ኣቲኹም ሽዑ? ፈፂምካ ክርስሳዕ ዘይክእል ኣቀባብላ። ቤተሰብ ፋሚሊ ፋሚሊ ድኾንኩም ራስጎ ናትና ዘርኣይ ደረስ ሆቴል ነቶም ኩሎም ኣጋይሽ መንግስቲ ናትና ኣውፂኡ ንዓናኡ ተቐቢልና። ሕጂ ክንሰምዕ ከለና ንሓደ ለይቲ 100 ዶላር እዩ ድካረ ኢሎምና። ፕሮቶኮል እዩ እቲ ሆቴል ርሻን እዩ። ንዓኹም ብነፃ ብክብሪ? ንዓና ብናፃ ብክብሪ ክልተ ሰለስተ ዓራት ዘለዎ በብፋሚሊ እንዳገበረ ኣብኡ እትዮምና መሪሖም ማለት እዩ። መሪሖም እትዮምና። እቶም ገሊኦም ከዓ ራስ ጎንቦ ዝበሃል ኣሎ። ናይ መንግስቱ ሃይለማርያም መሐንበሲ ነይሩ፣ ድዕርፈሉ ገዛ ነይሩ ኢሎምና። ፈርቁ ኣብቲ ቀላይ ዝጠሓለ እዩ እቲ ገዛ። ብመስኮቱ ኩሉ ባሕሪ ኢኻ ከምዚ ጌርካ ትትንክፍ መስኮት ከፊትካ ኢሎምና። ብጣዕሚ ኮምፈርተብል ዝኾነ ሆቴል እዩ። ዕምባባታት ጥራሕ ዘለዎ። እቲ ገሊኡ ከዓ ኣብኡ ወሲዶሞ ኣብ ክልተ ቦታ ኣዕሪፍና ማለት እዩ። ኣብ ክልተ ቦታ ከነዕርፍ ከለና ኣነ ቆሲለ እየ ነይረ። ሆስፒታል እየ ተወሲደ ብኣምቡላንስ። ሽዕኡ እዚ ኩሉ ጥበይ ቆሲሉ ነይሩ። ብሙቐት ንብገለን ሸሊቑና። ኣይንሕፀብ ኣይንብል ምንም ነገር የለን። ዝበዝሕ ሆስፒታል እዩ ከይዱ ተጎዲኡ ስለ ዝነበረ እቲ ሰብ። ኣብ ሸውዓተ መዓልትና ኢና ካብ ገዛና ካብ ንወፅእ ዓሰብ ኣቲና ማለት እዩ። ብሸውዓተ መዓልቲ ምሕፃብ የለ ገለ የለ፣ ዋላ ሓንቲ ትገብሮ ነገር የለን። ትጮን ጨኒና በቲ ረሃፅ ንብገለን ኩሉ ዝነብሰይ ሽዋር ነይርን ምሳይ ሰይቲ በየነ ትበሃል ነይራ ምሳይ ለምለም። ሰብኣያ ኣብ በዶኖ ነይሩ። ኣብ ጉድጓድ እትዮም ዝቐተልዎ ህዝባዊ ግንባር ክኣቱ ከሎ ሓኒቖም ኣብኡ ቀቲሎሞ ወሲዶም ምሸት ማለት እዩ። መን ቀቲሎሞ? ኣይፍለጥን እዩ ንሳቶም ምኾኑ ማለት እዩ። ወያነ ኾኑ ሰብ እዮም ዝቐትሉ ነይሩ። ቅተል ስለ ዝነበረ እቲ ትግርኛ ተዛረባይ ኣብኡ ኣትዩ ብጉድጓድ ኣትዩ እዩ ዝበሃል። ኣይረኸበቶ ንሳ። ግን ደሓር ኢና ንሰምዕ ኣብ በደኖ መይቱ ተባሂሉ እዩ ንሰምዕ ማለት እዩ። እሳ ኣላ ምሳይ፣ እዛ ኮበርታ እንዳሓፀበት ድሓዝዋ ኣላ ምሳይ። ኣብ ሓንቲ ክፍሊ እትዮምና ሰለስተ ዓራት ኣለዎ። እቲ ሓንቲ ኮበርታ ትሓፅብ ዝነበረት ንእሽተይ ጓላ ሕሳስ ልደ ነይራ ምሳይ ተሓቒፋ ድመፀት። እሳ ምሳይ ትድቅስ፣ እሰን ከዓኒ ኣብ ሓደ ዓራት ትድቅሳ ነይረን። ልክዕ እቲ ሽዋር ከፊትና ክንሕፀብ ምስ ከፈትናዮ ኩሉ ዝነብሰይ እቲ ቆርበተይ ተቐሊጡ ወሪዱ። በቲ ሙቐት ንገለ እንድሸለቕኮ ማለት እዩ። ቅርፍ ኢላ እዛ ቆርበተይ ኩላ ለብለብ ኣቢሉኒ። ድሓር ዝሑል ማይ ይደሊ ነይረ ኣነ። ዝሑል ማይ ኣብቲ ደገ ኣዝሒለን ኣምፂአናለይ፣ ብኡ እየ ተሓፂበ ማለት እዩ። ብጣዕሚ በቃ ብጣዕሚ ሕማቕ ኢና መፂና፣ ንመፅእ ከለና ማለት እዩ። ንቁሩብ ግዜ እቲ ማህሰይቲ ስለ ዝነበረ ኩሉ ብናፃ እዩ ነይሩ። ካፕቺኖ ብናፃ እዩ፣ ፃባ ብናፃ እዩ፣ ቡን ብናፃ እዩ፣ ለስላሳ ብናፃ እዩ፣ ምግቢ ብናፃ እዩ፣ ቁርሲ ብናፃ እዩ። መንግስቲ ኤርትራ ዘቕረቦ። መንግስቲ ኤርትራ ዋላ ሓንቲ ተማላእናን፣ ጥራይና ኢና መፂና። ከምኡ ገይሩ ተቐቢልና ብክብሪ ተሃጉሽና። ደሓር ክልተ መዓልቲ ሰለስተ መዓልቲ ትርር ምስ በልና ናብቲ ሲግናል ወሲዶምና፣ ናብቲ ክንርኢ ነቲ ባሕሪ ማለት እዩ። ኣይንፈልጦን ኢና ንሕና እቲ ባሕሪ ከምኡ ከም ዘለና። ብጣዕሚ እዩ ክፍተወካ መዓት እዩ። መራኽብቲ ኣለዎ፣ ኩሉ ድፅዕና ገለ ኣብኡ እትዮም እንዳገዝዑ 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 ሓደ መራሓይ እንዳገበሩ ኣብቲ መርከባት እንዳኣተና ኣብቲ እንታይ ሽሙ ቦርደር እንዳኣተና ገለ እንዳልና ርኢናዮ። ብጣዕሚ ተሓጒስና። ኣብኡ ክንሕፀብ ፈቒዶምልና፣ እንዳኸድኩም ኪዱ ተሓፀቡ ኢሎም ፈንዮምና። ኣብኡ ክንሕፀብ፣ ሕጂ ንሕፀብ ቀረባ እዩ እቲ ሆቴል ካብኡ፣ ዋላ እቲ ራስ ጎንቦም ኣብኡ እዩ። ንሕና ኸዓ ኣብኡ ንኸይድ፣ ቁርሲ በሊዕና ጥራሕ ኣብኡ ኢና ንኸይድ፣ ቡን ሰቲና ገለ ኢልና። ልክዕ ሰዓት 10 ክኸውን ከሎ መራሕትየን መፃ፣ ሕምባሻ፣ ተምረ፣ ቡን፣ ሻሂ፣ ፃባ፣ ዘየለ የለን፣ ቆሎ ሒዘን ሳዕስዒት ይጅምራ ደቂስና ከለና። ኣብ ዓሰብ እዩ ዝኹሉ። ኣብ ዓሰብ ኣብቲ ሆቴል ዘለናዮ ኣብ ታሕቲ ከምዚ ሜዳ ነገር ኣለዎ፣ ብሲሚንቶ ዝተሰርሐ ፅላል ዘለዎ መቐመጥታት ኮፍ መበሊ ዘለዎ እወፅእ። ኣብኡ ተስኡ ተባሂልና ቁርሲ በሊዕና ተሓፃፂብና ገለ ኢልና ኣብኡ መሊሽና ንእከብ። ኩላትና ደደለናዮ ንሰቲ ንበልዕ ንሰቲ። ድሓር ሽዕኡ ምሳሕ ቅድሚ ምኻዱ ኣብቲ ባሕሪ ንኸይድ ማለት እዩ። ንሪኦ ብጣዕሚ ንሕጎስ፣ ወፃኢ እዩ ድመስል፣ ዓድና ኣይመስለናን እዩ ነይሩ። እቲ ዝበዝሕ ኣይፈልጦን እዩ እቲ ህዝቢ። እንቋዕ መፃና እዩ ድበለ እቲ ህዝቢ ተሓጒሱ። ብፅቡቕ ኣሕሊፍናዮ። 8 መዓልቲ ድዩ ገለ ፀኒሕና መስለኒ ተደይረሲዐዮ። 8 መዓልቲ ምስ ፀናሕና 5000 ደድሕሬና ተፃዒኖም መፂኦም፣ ኤርትራውያን ማለት እዩ። ንሕና 420 ኢና ነርና። ዝበዝሕ ሰብ ሊቸንሳ ሊቸንሳ ገለመለ ዘለዎም እዮም፣ ደሓን ፍሩያት ዝኾኑ። ድሓር እዞም ምስ መፁ ንሳቶም ቀልጢፎም ብኣይሮፕላን ብሰለስተ ትሪፕ መንግስቲ ምፅኢና ደንበስኮ ወሲድና ማለት እዩ። ደንበስኮ ደቀምሓረ ናይ መጀመርያ ዝኣተና ኢና ማለት እዩ። ኤርፖርት ምስ ዓረፍና ዕምባባ ሒዘን ተቐቢለናና ደቂ ኣንስትዮ ኤርትራ፣ ደቂ ኣስመራ ማለት እዩ። ጓይላ ከምኡ እንዳገበራ ተቐቢለናና። ኣብተን ኣውቶቡሳት ኣትየን ኣብቲ ኤርፖርት እተን ኣውቶቡሳት ተዳልየን ፀኒሐን ንደንበስኮ ንደቀምሓረ ከይድና። ኣበይ ከም ዝወስዱና ኣይንፈልጥን ኢና ንሕና፣ ኣይንፈልጦን ኢና። ምክንያቱ ብዙሕ ግዜ ዝተቐመጠ ኣብ ኢትዮጵያ እዩ እቲ ህዝቢ ዳርጋ እቲ ዝበዝሕ፣ ገሊኡ ኣብኡ ዝተወልደ እዩ። ገሊኡ በቃ ብእንታይ ሽሙ ዝመፀ እዩ። ዋላ ኢትዮጵያውያን ኣንስቲ ቅሽሽቲ ኣለዋ ኣብኡ ተወሊደን ዝዓበያ ገለ። ድሓር ደንበስኮ ምስ ፀናሕና ኣብ ሓዲኡ ወይ ኣብ ዓሰብ ወይ ኣብ ደንበስኮ 13 መዓልቲ ዝፀናሕናዮ ኣሎ። 8 መዓልትን 13 መዓልትን 23 መዓልቲ ኮይኑ ማለት እዩ። እወ ድሓር መንግስቲ 1900 ገለ ሽርፍ ኣለዎ እንዳሃበ፣ ኮበርታ፣ ክልተ ኮበርታ፣ ሸሓነ፣ ድስቲ፣ ንኬል እንዳሃበ ነንቦታና ነንዓድና ነናብ ቤተሰብና ክንከይድ ፈቒድልና ኣጣይስና ግሪን ካርድ ሂቡ ንኩላትና ስኢሉ ስእሊ ኣፋንዩና ማለት እዩ። እቲ ግሪን ካርድ መንበሪ ማለት እዩ። ካብ ኢትዮጵያ ብግፍዒ ወያነ ዝተሰጎጉ ድብል ተፃሒፍዎ ኣብ ላዕሊ ተዋሂብና ማለት እዩ። ስጋዕ ሕጂ ኣለና በቲ ሽዑ ግዜ ዝመፃና ኤርትራውያን ማለት እዩ። እቶም 800 ዝኾኑ ከዓ ብእምኒ ሓጀር ዝኣተው ኣለዉ ቅድሜና ማለት እዩ። ካብኡ ሽዕኡ እቲ ካብ ኩሉ ኣነ ደይርስዓኒ እቲ ናይ ዓሰብ ህዝቢ ኣቀባብላ ስጋዕ ሕጂ ደይሃስስ ዝኽሪ እየን ገዲፈናልና ንሳተን ማለት እዩ። ኩሉ ሽዕኡ ዝመፀ ኤርትራዊ ዝዝክሮ እዩ፣ ደይርስዖ እዩ። ድሕሬናን ከምኡ ቀፂሉ ኢሎሞ። ኩሉ ግዜ ኣነ ካበይ እዮም ዘምፅእዎ እቲ ገንዘብ ክርዳእኒ ይክእልን እዩ። ኩሉ ሙሉእ እዩ በቃ፣ እቲ ካንሸሎስ ሙሉእ ሲሻይ ጥራሕ በቃ። ሓጎስ እዩ በቃ፣ ኩሉ ነገር እዩ ከም ድላይካ ምሕፃብ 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 ካብ ኩሉ ማይ። እዚ ህይወት እዚ የሕሊፍና ዘይርሳዕ ተጣይስና ማለት እዩ። ምስ መፃና ፓስፖርት ዝነበሮ ፓስፖርት ሂብዎ መንግስቲ፣ ሊቸንሳ ዝነበሮ ሊቸንሳ ሂብዎ፣ ባንክ ዝሰርሕ ዝነበረ ባንክ ወዚዕዎ፣ ኣውቲስታ ዝነበረ ኣብ ኣውቲስታ፣ ሓኪም ዝነበረ ከከም ሞይኡ ኣብ ሕክምና ኣትዩ። ዝበዝሕ ደቂ ኣንስትዮ ብሕልፊ ኣብኡ ዝተወለዳ፣ ድሬዳዋ ዝተወለዳ፣ ኣዲስ ኣበባ ዝተወለዳ ኣብ ፈተሪኖ ተወዚዐን ማለት እዩ። ፈተሪኖ ኮይነን ኣብዚ ናይ ሓራት ኣውቶቡስ ናይ ኤርትራ ዘን ቀያሕቲ ገሊአን ኣብኡ ተመዲበን ኩለን ኣብ ሰስርሑ ኣእትይዎ እቲ መንግስቲ። ኣይለመናን። ሰሪሕና ንነብር ኣለና፣ እግዚኣብሔር ይመስገን። በቃ እዚ እየ ዝዝክሮ ኣነ። ጽብቕቲ መምህር ህይወት ገብረሚካኤል። ካብኡ ኤርትራ ኣቲኺ ድሕሪ ህይወትኪ ከመይ ቀጺሉ፣ ህይወትኪ ከመይ መሪሕኺ ዝብል ደሓር ክንመጻ ኢና። ዝኸበርኩም ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ መምህር ህይወት ገብረሚካኤል እያ ተዕልለና ዘላ፣ ካብቶም ብግፍዒ ብጭፍራ ወያነ ናብ ኤርትራ ተሰጉ ማለት እዩ። ኣብቲ ቀዳማይ ክፋል እውን ከም ዘዕለለትኩም ሕጹነት ወዳ ምስ ተሓጸነ ናይ መርዓ ኩነታት እናጣጥሐ እንከሎ፣ መርዓ ቀሪቡ እንከሎ እያ ተሰጒጋ መጽያ። ትሕቲ ዕድመ ወዳ እውን ገዲፋ ዝመጸት እያ፣ ምስ በዓልቲ ቤታ እንኮላይ ኣብኡ ዝገደፈቶም እያ። ስለዚ እዚ ብዝሓለፈ ስለ ዝገለጽናዮ ኣብኡ ክንኣቱ ኣይኮናን። ህይወት ከመይ ቀጺላ መነባብሮኣ ኣብዚ ኤርትራ ምስ ኣተወት ደሓር ክንመጻ ኢና። ሕጂ ግን ካልኣይታ ሓዳሽ ጋሻ መጺኣትና ዘላ ዘውዲ ገብረስላሴ፣ ንሳ እውን ብድሕረ ባይታኣ ጀሚራ ከመይ ኢላ ከም ተሰጎት ናብ ኤርትራ፣ ድሕሪኡ እውን ህይወታ ከመይ ከም ዝቐጸለት ከነዕልላ ኢና። ዘውዲ፣ ንስኺ እውን እንቋዕ ደሓን መጻእክን ሎሚ ኣብ ቀዳማይ ክፋልኪ ንስኺ። እስከ ብድሕረ ባይታኺ ክንጅምር። ብመጀመርያ ኣብዚ ዓዲምኩም ስለ ዝጸዋዕኩምና፣ ነዚ ከተዘራርቡና ፍቓደኛታት ብምዃንኩም፣ ዘኪርኩም ናይ ክንደይ ዓመት እቲ ዝበጽሓና ግፍዒ ከመይ ከም ዝኾነ ክትሓቱና ብምጽዋዕኩም ኣዝየ ከመስግነኩም እደሊ። ሕራይ፣ ቀጺለ ከኣኒ እዚ ቅንያት እዚ ቅንያት በዓል ናጽነትና ስለ ዝኾነ፣ እንቋዕ ንመበል 31 ዓመትና ብሰላም ኣብጽሓና። ከምቲ ዝሓሰብዎ ደይኮነስ፣ ብህይወት ነቢርናስ ዓመት ዓመት መዓልቲ ናጽነት ነኽብር ስለ ዘለና፣ ብመጀመርታ እግዚኣብሔር ኣምላኽ ዝተመስገነ ይኹን። ካብዚ ቀጺለ ሽመይ ዘውዲ ገብረስላሴ ተኪኤ ይበሃል። ተወሊደ ዝዓበኹሉ ኣስመራ ሓዝሓዝ፣ ግዜ ንእስነተይ ኣብኡ እየ ዓብየ ማለት እዩ። ትምህርተይ ባርካ ቤት ትምህርቲ 12 ግሬድ ኣብኡ ወዲኤ። ብ90 ዓመተ ምህረት ባጽዕ ሓራ ዝወጸትሉ ግዜ ኣነ ኸኣ ተመርዕየ ንኢትዮጵያ ድሬዳዋ ዝበሃል ዓዲ ከይደ ማለት እዩ። ኣብኡ ሰላም ንነብር ኔርና። ትግራዋይ ንብል፣ ኣምሓራይ ንብል፣ ኦሮሞይ ንብል፣ ሶማልያይ ንብል፣ ምኽንያቱ ድሬዳዋ ማለት ናይ ሓባር ትነብረሉ፣ ናይ ኩሉ ህዝቢ፣ ናይ ኩሉ ቋንቋ ሓቢርካ ትነብረሉ ሃፍታምን ግርህን ህዝቢ እዩ። ጽቡቕ ከኣ ንነብር ኔርና። ሰሪሕና ኢና ንበልዕ። ከም ትፈልጥዎ ኤርትራዊ ኩሉ ግዜ በሊዑ ዘብልዕ፣ ሰሪሑ ደስርሕ፣ ኩሉ ነገር ንጽቡቕ ነገር ዝተበገሰ ኤርትራዊ ማለት እዩ። ኣነ በቃ ኣነ ኤርትራዊ ግለጽ እየ ተልካኒ፣ ኣነ ንኤርትራዊ ከምዚ እየ ክገልጾ ዝኽእል። እንጂ ንሕና ብምስጓጉና ንሕና ጥራሕ ዘይኮናስ እቶም ኣብ ትሕቴና ዝነብሩ ደሞዝ ከፊልናዮም ዝነብሩ ብዙሓት ኢትዮጵያውያን ከም ተበደሉ እየ ዝነግረካ። ብምንታይ ትነባበሪ ነይርኪ ኣብ ኢትዮጵያ? ኣነ በዓል ቤተይ ናይ ፋግሮ ክኢላ እዩ ነይሩ። ስለዚ ብኡ ጽቡቕ ናብራ፣ ጽቡቕ ሓዳር፣ ገዛ ገዛይ እዩ ነይሩ። እግዚኣብሔር ኣምላኽ ዝተመስገነ ይኹን። ንእሽተይ ስለ ዝነበርኩ ሓደ ቆልዓ እየ ወሊደ ነይረ። ጽቡቕ ንነብር ነይርና። በዚ መጸ ዘይተባህለ ግን ሃንደበት ብ1998 ልክዕ ፍርቂ ለይትን ፈረቓን እዚ ገበን እዚ ገይረ ብዘይበሃሎ ግን ወደይ ወዲ 6 ዓመት ኣብ ዓራት ደቂሱ ከሎ በዓል ቤተይ ኣብ ገዛ እንዳሃለወ ሰራሕተኛ እንዳሃለዋ ካንሸሎ ተዃሕኪሑ ትድለይ ኣለኺ ተባሂለ ብክልተ ኣይሱዙ መኪና ድመልኡ ወታደራት ተዓጂበ ንፖሊስ ጣብያ ከይደ ማለት እዩ። ንስኺ ንሓንቲ ዘውድስ ክልተ ክልተ መኪና ሙሉእ ወታደር ብደይ ሓሶት ካብ ገዛይ ዓጂቦም ወሲዶሞ ማለት እዩ። ክወፅእ ከሎ ፍርቂ ለይትን ፈረቓን ብናህና ኣቋፃፅራ ማለት እዩ። ብናቶም ከማን ፋዱስን ፈረቓን እየ፣ ኩሉ 6ን ፈረቓን ማለት እዩ። ሕጂ ኣነ ካብ ገዛይ ክወፅእ ከለኹ ሓደ እዩ እቲ ወደይ። ሕጂ ኣነ ምስ ሰራሕተኛ ገዲፈ ክኸይድ ዝኽእል ኣይኮንኩን። ወዲ 6 ዓመት እዩ። ሕጂ ግን ክትኣስሩኒ ዲኹም፣ ክትርሽኑኒ ዲኹም፣ እንታይ ክትገብሩኒ? ንሕና ኸኣ ምስቶም ናይ መጀመርያ ስለ ዝነበርና እንታይ ክንከውን ኢና ኸኣ ዝፈልጦ ሰብ ኣይነበረን። ንዓድና ከምጹና ኢልና ከማን ሓሳብ ኣይነበረናን። ሕጂ ኣነ ከምኡ ኢለ ምስ በልክዎ ነቲ ወታደር፣ ኣትዮ፣ እስኺ እምበይ እሱማ እንታይ ገበን ሰሪሑ ኢሉኒ። እንታይ ወንጀል ሰሪሑ ኢሉኒ፣ ነቲ ህፃን ማለት እዩ። ኣነ ኸ ደኣ? ድሓር ኣነ እንታይ ኢለዮ? ወይ ጉድ፣ ኣነስ እንታይ ወንጀል ሰሪሐ? ኣብዛ ገዛይ ፈትሽካስ እንታይ ረኺብካ? እንኳን እያ ካልእ ነገርሲ በትሪ ከማን ክትረኽበላ ኣይትኽእልን ኢኻ። ምንም ግን ጸገም የለን ደሓን ኢለ ማለት ከይደ። ሕጂ ሓደ ኦሮሞ እዩ ወታደርና ምስኣቶም ግዲ ዝሰርሕ ነይሩ ኮይኑ ኣይደኖ ኣብታ መኪና ይጸንሓኒ ማለት እዩ። ኣጋጣሚ ዓርኩ እዩ ንበዓል ቤተይ ይፋለጡ እዮም ብኻልኦም። ድሓር ምስ ረኣየኒ እቲ ገዛና ሓድሽ ገዛ እዩ ነይሩ። ኦረዲ 4 ዓመት ገለ ገይሩ ካብ ዝስራሕ። ምስ ረኣየኒ ሽዑ እንዳ መን ዲና መጺና ኢሉ ማለት እዩ። ምስ ረኣየኒ ንዓይ ገዛና መጺኻ ኢለ ኣነ። ካብቶም ክወስዱኺ ዝመጹ? ካብቶም ክወስዱኒ ዝመጹ እንድዩ፣ ግን ኦሮሞ እዩ እቲ ወዲ። ድሓር እንታይ ዓይነት ነገር እዩ ዝግበር ዘሎ? እዚኣ እኮ ቆልዓ እያ። እንታይ ከመይ እዩ ይብሎ እሞ፣ እቲ ብትግርኛ እዩ ዝዛረበኒ ነይሩ እቲ ወያነ። ድሓር ዘምፀካ ግበር ኢልዎ ብኣምሓርኛ ገይሩ ማለት እዩ ኢልዎ። በቃ ተተሓሒዝና ከይድና ኣብቲ ፖሊስ ጣብያ። ኣጋጣሚ ሕጂ ቀቅድመይ ኣነ ናይ መወዳእታ ዝኣተኹ እየ። ምክንያቱ ኤርትራውያን ካብ ሰዓት 5 ወጋሕታ ስጋብቲ ኣነ ዝኣተኹላ ፍርቂ ለይትን ፈረቓን ሙሉእ መዓልቲ ክግፈፍ እዩ ኢሉ ኤርትራዊ። ካካብ ንብረት፣ ካካብ ቤቱ፣ ካብ ስርሑ፣ ካብ ኩሉ። ሕጂ ኣነ ቀቅድሚ ኣነ ምእታወይ ክልተ፣ ሓንቲ መምህር ገርግሽ ዝተባህለትን ሓንቲ ከዓኒ ኣልጋነሽ ወይ ከዓ ኢለን ይብልዋ፣ ብክልተ ሽም እያ ትፅዋዕ። ክልቲኤን ካብ ሃረር ሽዑ ኣትየን ኣብቲ ኮሪደር ናይቲ ፖሊስ፣ ፖሊስ ጣብያ ኣብኡ ክበኽያ ፀኒሐናኒ። ኣይፈልጥን እየ፣ ካብ ሃረር እየን መፅየን። ናይ ድሬዳዋ ኢና፣ ሃረር ማለት ከዓ ካባና መንገዲ 1 ሰዓት ማለት እዩ። ሕጂ እንታይ ዝኾነ እየን እዚአን ኢለ ሕጂ እዮም ቀቅድሚ ከምፅኦመን። እታ ሓንቲ ጨርሻ ብዘይ ነፀላ እያ መፅያ። ጨርሻ ኣብ ነብሳስ ደይብላ። እታ ሓንቲ ኸ ትድለይ ኣለኺ ምስ በልዋ ሰጢሓቶ ዝፀንሐት ኣደሬ ብጥሉሉ ተኸዲናቶ እያ ካብ ሃረር መፅያ። ብከምዚ ሳተን መፅየን ፀኒሐናኒ ተረኣኹ፣ እዚ ኩሉ ኤርትራዊ ኣብኡ ኣሎ ማለት እዩ። ናይ መወዳእታ ዝኣተኹ ኣነ ማለት እዩ። ንሪኡ ሓዲርና ናብኡ ሰብ ዝበኪ በኪ። ሕጂ ናህና ከምቲ ዝበልኩኻ መጀመርያ ስለ ዝኾንና ክንእሰር ዲና ክንርሸን ዲና ወላ ሓደ ዝፈልጥ ሰብ የለን። ኩሉ ግን ኣብኡ ኮፍ ኢልና ከለና ነናቱ ዝዛረብ ነይሩ እቲ ሰብ። ይቐትሉና እዮም፣ ክንእሰር ኢና፣ ኣበይ ከም ዝወስዱና ኣይፍለጥን እዩ። እዚ ሙሉእ ለይቲ ክንዛረቦ ዝሓደርና ማለት እዩ። መሬት ምስ ወግሐ ሰዓት 7 ማካይን መፅየን። ህዝቢ ድሬዳዋ ግን ኤርትራዊ ጥራሕ ዘይኮነ ኣምሓራይ ትበል ኩሉ ጎረባብትና ብምሉኦም መፂኡ ሰብ ኣፋኒና። ኣነ ሕጂ ረሲዐልካ እታ ድሮ ቅድሚ ገዛ ምስርሐይሲ ኣብ ገዛ ክራይ ኣብ ዝነበርኩሉ ቦታ ብሙለን የመናውያን ደቂ ኣዕራብ እየን ነይረን ጎረባብተይ። ሕጂ ኤርትራውያን እሰሩ ኣለዉ ምስ በልወን ናይ ምሸት ከባቢ ሰዓት 3 ገለ ኸውን ይመፃ ንገዛይ ማለት እዩ። መፅየን በቃ ኤርትራውያን እሰሩ ኣለዉ እሞ ክንሓብኣኪ ይብላኒ። ንምንታይ ሕባእካ ኢለን ኣነ። ናይ ኣሕዋተይ ዝበፅሖም ይብፅሓኒ እምበር ሓደ ዝገበርክዎ ገበን የለን። ወላ ሓንቲ ወንጀል ኣይሰራሕኩን። ዝገበርክዎ ነገር የለን። ስለዚ ኣነ ዝበፅሖም ይብፅሓኒ እምበር ንምንታይ ይሕባእ? ድሕር ተሓቢአ እሞ ዝኾነ ነገር ከም ዝገበርኩ ገይሮም ክውንጅሉኒ እዮም። ኣይከይድኒ ኢለ እየ ኣብየን። ንሰዓታት ኮፍ ኢለን ኣበየን ከይደን ማለት እዩ። ከምዛ ዝበልኩኻ ከዓ ኣጋጢማ ሄድና ሰዓት 7 ንጎ ኣውቶቡሳት መፅየን ሙሉእ መዓልቲ ክንጓዓዝ ውዒልና ብብጃማ ኢና ወፂና ካብ ገዛና። ገንዘብ ዝሓዘ ሰብ የለን፣ ዝኾነ ነገር ዝሓዘ ሰብ የለን። ክንደይ ሃፍታማት ምሳና፣ ክንደይ ናይ መንግስቲ ሓለፍቲ ዝነበሩ በዓል ተኣምራት ዝበሃሉ ናይ ውሃ ልማት ናይ ኢትዮጵያ እቶም ኣዝዮም ሓላፍነት ተሰኪሞም ዝነብሩ ዝነበሩ ንሳቶም ከይተረፉ ምሳይ ነይሮም ማለት እዩ። ኤርትራውያን ስለ ዝኾኑ ጥራይ ተሰዲዶም። በቃ ወላ ሓንቲ ካልእ እኮ ገበን የብልናን። ገበንና ኤርትራውያን ምዃንና ጥራይ። ድሕሪ ተጓዒዝና ኣጋጣሚ እቶም ሒዞምና ዝኸዱ ዓጀብቲ ዋላ እቲ ኣውቲስታ እቲ ንሕና ንኣትዎ ቦታ ሸጎሌ ዝበሃል ኣይፈልጥዎን እዮም። ገርመካ ሙሉእ ምሸት ኣዲስ ኣበባ ክንኮልል ክንኮልል ክንሓዲርና ዳርጋ ሰዓት 11 ገለ እታ ቦታ ረኺቦማ ማለት እዩ። ኪድ ተበልና እዚ ኩሉ ኣዲስ ኣበባ ዝነብር ኤርትራዊ ኤምባሲ ዝሰርሕ ድዩ? እዚ ኩሉ ሃብታም ድዩ? እዞም ኩሎም ጋራጃት ዝነበሮም ድዮም? ሃብታምን ኤምባሲ ዝሰርሕን ሓላፍነት ዝነበሮን እዩ ሽዑ ተኣኪቡ 800 ሰብ ማለት እዩ። ሸጎሌ መዳጎኒ ቦታ ድዩ? መዳጎኒ ቦታ እዩ። ሕጂ ኣነ እንዳምንታይ ነይሩ ተትብለኒ እንዳደርሆት ምበልኩ። ምክንያቱ እንዳደርሆ እዩ እቲ ቦታ። በቃ ሽዑ ፀሪግኩም ኮፎል እዮም ድብሉኻ። እቲ ቦታ ናይ ሓር ደርሆ እዩ መሊእዎ። ኣብኡ እዮም ዘእትውኩም ዘለዉ። ኣብኡ ኢና ኣቲና። ኣቲና እቲ ህዝቢ ኮፍ ኢሉ ፀኒሕና ናብኡ። ንሕና ኸ ከም ሰብና ከማን በዚሑ ሰብሲ እቲ ቦታ ስለ ዝፀበብናስ ኮፍ መበሊ ስኢና። ሕጂ ሓንቲ ምሳይ ዝኸደት ነፍሰ ጾር ነይራ። ካብ ድሬዳዋ ማለት እዩ። ሕጂ ንዓ ከም እንደምንም ኢለ ቦታ ደልየ ኮፍ ኣቢለያ ማለት እዩ። ኮፍ ኣቢለያ ማይ ፀሚእና ካብ ድሬዳዋ ኢና መፂና። ሙሉእ መዓልቲ ክንጓዓዝ ውዒልና ወላ ሓንቲ ነገር ኣይበላዕናን ወላ ሓንቲ ነገር ኣይሰተናን። እሱ ግን ኣይኮነን ዝረኣየና ነይሩ። ዝገደፍናዮም ህፃውንቲ እዩ ዝረኣየና። ወዲ 6 ዓመት። ወዲ 6 ዓመት። ክገርመካ ካብ ህይወተይ ሙሉእ ከም ስእሊ ዘይከደለይ ክልተ ግዜስ ክስዕሞ ኢለስ ናብቲ ዓራቱ ከይደ ነቲ ወደይ። ብሕልሚ? ኖ ኖ ናይ ብሓቀይ ሽዑ ውፅእ ምስ ተባሃልኩ። ሕጂ ከይስዕሞ ክትስኣኒ እዩ። ክስዕሞ ከዓ ደልየ። ምክንያቱ እንታይ ከም ዝኸውን ስለ ዘይፈልጥ። እቲ ፈለማ ውፅእ ምስ በልኹ ማለት። ውፅእ ምስ በሉኒ ካንሸሎ እናወፃኹ ከለኹ ክልተ ግዜ ስጉም ስጉም ኣቢለስ ኣብቲ ዓራቱ ብፅሕ ኢለ ርእይ ኣቢለዮ ማለት እዩ። ሕጂ ደቂሱ እዩ። ከይስዕሞ ክበራበረኒ እዩ። ክስዕሞ ከዓ ደልየ። ወላ ሓንቲ ክገብር ኣይከኣልኩን። ግንፅል ኣቢለ ነቲ እግሩ ስዒመዮ ወፅየ ማለት እዩ። እሳታ ናይ ፋንዋ ነይራ። በቃ እሳ በቃ ናይ ላስት። ሕጂ ኣነ ከለኹስ ንምንታይ ሰበይቲ ተኣስሩ ይብሎም እቲ በዓል ቤተይ። ንዓ ኣይና ደሊና ንዓኻ ኣይደለና ኢሎሞ ማለት እዩ። ኢሎሞ ከም ዝበልኩኻ ሸጎሌ ኣቲና ዋላ ሓንቲ ነገር ኣይነበረን። ኣብኡ ዝጸንሐና ማይ ኣብ መራት ፊስቶ ድመልአ ማይ። እቲ መስተዪ ኸ እንታይ እዩ? ናይ ድመረተ ናይ ሳልሳ። እዘን ማእከሎት ምሽ ኣለዋ ሳልሳ፣ እሱ ተቐዲዱስ ብኡ እዩ ሰብ ማይ ዝሰቲ። ኤርትራዊ ግን ኣይሰትን እዩ፣ ኣይትሓዘለይ። ጸሚእና ንመውት ኣለና እምበር፣ በቲ መረት ታኒካ ዋላ ሓደ ኤርትራዊ ኣይሰትን እዩ። ኣነ በዛ ነብሰይ ኣይሰተኹን። ሕጂ ኣንስቲ ነይረን ካብ ኣዲስ ኣበባ ዝተታሕዛ፣ ንሳተን ቤተሰበን ኣበይ ከም ዘለዉ ግዲ ፈሊጦም ኮይኖም፣ ዝኾነ ምግቢ ሒዞምለን መጺኦም ነይሮም። ሕጂ መን ሓሚማሃን መስለካ? እቲያ ነብሰ ጾር። ሕጂ ኣነ ከይደ በጃኽን እንጀራ ንእሽተይ ሃባኒ፣ ነብሰ ጾር ኣላትኒ ኢለ እሰን ንእሽተይ ሂባን ማለት እዩ። ሕጂ ንዓ ምስ ክህባ ከለኹ፣ እቲ እንጀራ የብላን፣ ክንድዚኣ ተወዲእወን ስለ ዝነበርስ ንእሽተየን ሂበናን። ሕጂ እንታይ ኢሉ ነቲ ወያነ፣ ኣትዮ እኒኦ እኮ ኣብዚ ሽሮ ዶ ተጠቐሰ ማለት፣ ንሕና እንታይ ንብሎ እሞ ተፈትፈተ ማለት እዩ። እኒኦ እሞ ክበኪ ዶ እብለኒ ወያነ እየ ሕጂ እሱ። እንታይ ናትካስ ኣይደልን እየ ኢለዮ ማለት እዩ። ኣይደልን እየ፣ እንታይ ኢለዮ ሽሮኻ ንባዕልኻ ብልዓዮ ኢለ ነታ ነብሰ ጾር ንዓኣ ሂበ፣ በታ መራት ታኒካ ገይረ፣ ካብታ ድመረተት ፊስቶ ካብኣ ማይ ቀዲሐ ንዓኣ ኣስትየያ ማለት እዩ። ዓቕሊ ጽበት ስለ ዝኾነ። በቃ፣ ምኽንያቱ ስሳስ ህይወት ክዘርእ ኣለዋ። ዋላ እንታይ ይብሉ ንሳቶም፣ ናይ ኣደን ናይ ማይንሲ ሕማቕ የብሉን ይብሉ፣ ኣምሓራ ክምስሉ ከለዉ። ሕማቕ ኣይኮነን፣ ደሓን ስተየ ኢለ ሂበያ ማለት እዩ። ንግሆ ምስ ተሳእና፣ ኣደ ቆልዑት ነይረናና ምሳና ዝመጻ። ሓንቲ ሕሪቲ ትበሃል ነይራ፣ I don't know ሕጂ በይ ከም ዘላ። እሳ ኣደ ቆልዓ እያ። እዛ ምሳይ ዝመጸት ዝብለካ ዘለኹ ነብሰ ጾር እያ። ካብ ኣዲስ ኣበባ ነይረናና ከምኡ ነብሰ ጾራት ነይረን፣ ቆልዑት ዝሓዛ ነይረን። ሕጂ እንታይ ይብሉ፣ ኣደ ቆልዑን ነብሰ ጾራትን ትረፋ ይብልወን ሽዑ። ንሳተን ይተርፋ፣ ንሕና መንገዲ ንጅምር ማለት እዩ። ጀሚርና ነዊሕ ምስ ተጓዓዝና፣ ጎጃም ደብረ ማርቆስ ትበሃል ዓዲ ንኣቱ። ምስ ኣተና፣ እቲ ህዝቢ ሰሚዑ ድዩ ጸኒሑ፣ ዋላ እቲ ኣብኡ ዝነበረ ኣመሓዳሪ ድዩ ኣዳልውሎም ተባሂሉ ኣይፈልጥን። ኣጣል ሓሪዶም ብስነ ስርዓት ህዝቢ ተቐቢልና ማለት እዩ። ህዝቢ ጎጃም። ህዝቢ ጎጃም። ካብ ዝገርመካ፣ ንዚ 800 ሰብሲ ተዋፊሮምሲ ማይ ኣሕጺቦምና ንኢድና ተበልኩኻ ትኣምነኒ? እቲ ህዝቢ ጎጃም እዩ። ህዝቢ ጎጃም። ደሓር ካብ ንምንታይ ወያነ ዘይረኸብክንስ ካብ ህዝቢ ጎጃም? ካብ ህዝቢ ጎጃም። ወያነ እሞ እብለካ ከለኹ፣ ማይ ጽሩይ ዝስተ የብልና፣ መድሃኒት ተሓመምና የብልና። ደቂ ኣንስትዮ ኢና፣ ዝኾነ ነገር እንተለና ኣብ ነብስና፣ ወላ ሓንቲ ጨኒና ማለት እዩ። ግን ብሓይሊ መድሃኒኣለም ግን እዚ ኩሉ እዚ ኣይበጽሓናን። እቲ ጎይታ ክገብሮ ዝኽእልሲ ገይርዎ እዩ በቃ። ሕጂ እቶም ምስ በልና፣ ባዕልና ኢና ንሕጸብ ገለ ኢሎም እቶም ሰብኡት ምስ በሉ፣ የኤርትራ ህዝብ እኮ የተከበረ ህዝብ ነው። እቶም ጎጃም ዝበልዎ እዩ ሕጂ። እናንተ እኮ የተከበራችሁ ናችሁ። እና ኢድኩም ብምሕጻብ ከማንሲ ንመልሶ ዲና ናትኩም ክብረት ኢሎም ኢድና ተሓጺብና ዝነበረ ተቋዲስና። ምኽንያቱ ካብ ድሬዳዋ ኣትሒዝና ሕሰቦ ሙሉ መዓልቲ ውዒልና ሓዲርና ውዒልና ኢና ሕጂ እኽሊ ንጥዕም ዘለና ማለት እዩ። ኣብኣ ሓዲርና ንግሆ ተበጊስና ኸዓ ጎንደር ዝበሃል ባህር ዳር ዝበሃል ሃገር ከዓ ኣቲና። ኣብኡ ከዓኒ ከምዚ ናይ ኢሰፓ ኣዳራሽ ነይርዎም፣ ብዕራይ ሓሪዶም ገለ ገይሮም ኣብኡ ተቐቢሎምና። ሕጂ ምግቢ እናበላዕና ከለና ሓንቲ ኣደ እውይ ትብል ትእዊ። እንታይ ደኣ እዩ፣ እንታይ ደኣ እዩ መጺና ገለ ኢልና ቁሊሕ ተበልና እታ ሰበይቲ ተጸሊላ እያ። ምሳኺ እያ ትስጎግ ዘላ። ምሳና እንድያ ተሰጒጓ። ካበይ መጺኣ? ካብ ናዝሬት፣ ተደይ ተጋግየ ወይ ደብረ ዘይቲ ወይ ናዝሬት። ካብኡ መጺኣ እንታይ ኮይና ተበልና፣ እዚኣ ኣደ ሸውዓተ ሸሞንተ ቆልዑት እያ። ህጻውንቲ ገዲፋ፣ ሰብኣያ ከኣ መይቱ 40 መዓልቲ ይገበረን። ሕጂ ካብ ዳስ ሓፍ ኣቢሎም እዮም ኣምጺኦማ። ሕጂ ኣብ መንገዲ ትዛረበና ነይራ ኢለን እተን ምስአን ኣብ ኣውቶቡስ ዝነበረት፣ ደቀይ ገዲፈ ሰብኣየይ ሙት መን ይደኣልዮም እዚኦም ሸውዓተ ቆልዑ ሸሞንተ ቆልዑት ኢላስ ክትጭነቕ እያ ውዒላ፣ መጨረሽኡ ተጸሊላ ማለት እዩ። ኣሲሮም ንዓ ገለ ኢሎም ኣብኡ ኣብታ ጎንደርም ሓዲርና ማለት እዩ። ንግሆ ካብ ጎንደር ምስ ወጻና ሙሉእ መዓልቲ ክንጓዓዝ ውዒልና። ሕጂ እንታይ ይብሉና ምሳና ዝነበሩ ሰባት፣ ዋላ 50 ድዩ ዋላ 20 ድዩ ድሓዝኩም ኣዋጽኡ ተባሂሉ ሽዑ። ሕጂ ኣብ ጎንደር እንታይ ነይሩ? ከምዚ ፋብሪካ እንዳ ጉስማጥ፣ ጉስማጥ ዝበሃል ምሽ ነይሩ ቀደም፣ ባሽኮቲ፣ እሱ ንግዛእ ተባሂሉ ብሽኮቲ ተገዚኡ ማለት እዩ። ማይ ከኣ ብጀሪካን፣ ምስ ጀሪካን ሂቦምና እቶም ዓዲ። ማይ ምስ በልናዮምስ ምስ ጀሪካን ሸይጦምልና ማለት እዩ። ነዚአን ሒዝና ክንደይ መንገዲ ከም ተጓዓዝና ኣይትጠይቐኒ። ሙሉእ መዓልቲ ክንጓዓዝ ኢና ውዒልና። ብዘይ ዕረፍቲ። ብዘይ ዕረፍቲ። ማይ ተወዲኡ፣ እቲ ጉስማጥ ሒዝናዮ ዝኸድና ተወዲኡ፣ ልክዕ ሰዓት 5 ክትከውን ከላ፣ ንሑመራስ ክንደይ ኪሎ ሜተራት ምስ ተረፈና ኣብ ጽምጽም በረኻ ደው ኣቢሎምና። ኖ፣ ደው ኣቢሎምና ማካይን። ደው ይበላ ተባሂሉ ደው ኢልና ማለት እዩ። ሕጂ ንሕና እቲ ኣይታንት ናህና ዝነበረ ኣብ ባጽዕ ዝዓበየ ትግራዋይ እዩ ነይሩ። ሕጂ ይነግረና፣ ደድበልዎስ መፂኡ ይነግረና። እንታይ ኮይና ኢና ጠጠው ኢልና ንብሎ እሞ፣ እዚኦም ዓድስ ኣብ ክልልና በፂሕኩም፣ ሕጂ ክልል ትግራይ ረጊፅና። ተረዲእካ? ወፂእና ኢና ነቲ ናይ ኣምሓራ ቦታ። ሕጂ ኣብዚ ክልል ትግራይ እዮም በፂሖም እሞ፣ እዚ ቦታ እዚስ ናህና ስለ ዝኾነ ግዝኣትናስ ኣረክቡና ይብሉ ኣለዉ እቶም ኣብኡ ዘለዉ። እቶም ሒዞምና ዝመፁ ከዓኒ ንሕና ኣረክቡ ኣይተባህልናን ኣይንረክብን ኢና። ነዚ ክካትዑስ ካብ ሰዓት 5 ስጋዕ ሰዓት 4 ወጋሕታ ነርና ጠጠው ኢልና። ማይ የለን። ክገርመካ ማይ ሃሪሙ ሽዑ ኣብ ኣውቶቡስ ከለና። ኣጋጣሚ። ኣጋጣሚ። ሕጂ መን ነይሮምና ሓሚሞም ክወድቁና ደልዮም፣ ኣቦይ ኣብርሃ ዝበሃሉ ሰብኣይ ማማ ርሻን። እሶም ሓሚሞምና ማለት እዩ። ኣይርስዓንን እየ ኣነ፣ ኣውቶቡስ ዓፂና እዩ፣ ወላ ሓደ ሰብ ዝወፅእ የለን። ንዓና ገምገም ኣብላ ነታ ኣውቶቡስ። እንታይ ደሊኺ ኢኺ ይብለኒ። ክፈተኒ፣ ሰብኣይ ክሞቱና ደልዮም። እሞ እንታይ ክትገብሪ እዮም ደሊኺ? ክፈተኒ ኢለ፣ እታ ኣውቶቡስ ምስ ማይ ምስ ሃረማ ጨቆቕ ኢሉ ድውር፣ ካብኡስ ብኢደይ ገይረ። ካብቲ ማይ ብኢደይ ገይረስ ነቦይ ኣብርሃ ኣስትየዮ። ወላ ሓንቲ ኣማራፂ ይነበረና። እዚ ክብለካ ከለኹ፣ ካብቲ ማይ ድፈስስ ዝነበረስ ንብዓትና ድፈስስ ዝነበረ ይበዝሕ። ኣብ ምንተ ምንታይ እዩ እዚ ኩሉ? እንታይ ስለ ዝኣበስና? እቶም ሰብኣይ በቃ ኣነ ምስ ጀመርኩ ኩሉ ሰብ ብኢዱ ከምፅእ ጀሚሩ ሽዑ። ነቶም ሰብኣይ ንኸነስትዮም እዩ ሕጂ። ገሌና ነፍስሰሎም፣ ገሌና ነስትዮም፣ ደሓን ኮይኖምልና ማለት እዩ። ሕጂ እዚ እንታይ እዩ? ስጋዕ እቲ እስር ቤት ንኣቱ ድዩ ስጋዕ ድርሽኑናስ ኣብ መንጎና ሰብ ክሞተና ኣይደለና። ሰዓት 4 ወጋሕታ ኣይነረክብን ኢና ተባሂሉ፣ እንደገና ንጎንደር ተመሊሶም፣ ቴሌግራም ገይሮም ድዮም፣ ገለ ገይሮም ድዮም፣ ኣብ ተባሃልኩሞም ኣብፅሑ ተባሂሎም። ንሕና ኣበይ ከም ንኸይድ ስጋብ ሕጂ ኣይንፈልጥን ኢና። መጨረሻ ሰዓት 4 ወጋሕታ ተበጊስና፣ ልክዕ ሰዓት 6:30 ከባቢ 7 ከተማ ሑመራ ኣቲና። ወጋሕታ ማለት ድዩ? ወጊሑ መሬት። ወጊሑ ሑመራ ኣቲና። ሑመራ እትው ኢልና ጎልጎል እዩ እቲ ዓዲ፣ ኣደና ሕጂ ተሰሪሑ ይኸውን። ጎልጎል እዩ፣ ኣብታ ጎልጎል ነተን ማካይን ብምሉአን ጠጠው ኣቢሎም ውረዱ ኢሎምና። ወሪድና ናበይ ከም ዝወስዱና ኣይንፈልጥን ኢና። ምስ ኣውረዱና ወይ ናብዚ ኺዱ ዝብለና የለ፣ ወይ በዚ ኺዱ ዝብለና የለ፣ ዝሕብረና የለ። ኣብታ ጎልጎል ድርብይ ኣቢሎምና፣ እተን ማካይን ልክዕ ሰብ ዝጎየየን እየን ዝመስላ። ግልብጥ ኢሎም ይኸዱ ማለት እዩ። ንሳቶም ኣውቲስት ብምሉኦም ንዓና ኣብታ ጎልጎል ኣብኣ እዮም ደርብዮምና ንዓና። ሕጂ ኣውቲስት ነይሮም፣ ከምዚ ዝብለካ ብዙሕ ሰብ ስለ ዝነበረ ምሳና፣ እንታይ ይብሉ ሽዑ፣ እሞ ወይ ኣብ መንገዲ ድዮም ክቐትሉና፣ ዋላ እንታይ እዮም ክገብሩና፣ ሽዑ ንሪኦ። ሕጂ ግን በዚኣ ጌርና መንገዲ ስለ ንፈልጦ ንተከዘ ገጽና ንእቶ ኢሎም መሪሖምና። ነዊሕ መንገዲ ብእግርና ተጓዒዝና ማለት እዩ። ሕጂ እታ ናህና ዶብ፣ እታ ናታቶም ከምዚ ኢላ ናብዚ ብሲሚንቶ እያ ተሰሪሓ፣ እታ ናህና ኸዓ ብሓፂን እያ ተሰሪሓ። እዚኣ ኣይርስዓን እየ። ኩሉ ግዜ ከም ሕልሚ እዩ ዝረኣየኒ። ሕጂ ንሕና ምስ ኣብታ ጫፍ ንሕና ክትኣቱ ከለኻ ንተከዘ፣ ኣብታ ጫፍ ናይ ወያነ ወታደር ኣለዉ። ካብኣ ስግር ኢልካ ኸዓ ናትና ኣለዉ። ሕጂ ንሕና ኣይጸንሑናን። እንታይ ኣይጸንሑናን ምስለካ፣ ማይ ከምጹልና ከይዶም። ልክዕ ንሕና ነታ ናትና ዶብ ሰጊርና ክንመጽእ ስግር ምስ በልናዮ፣ ካብ ጎቦ ጀሪካናት ተሰኪሞም፣ ናህና ሰራዊት፣ ናይ ኤርትራ ሰራዊት ማለት እዩ፣ ተሰኪሞም በቃ ክወርዱ ርኢናዮም ካብቲ ጎቦ። ጋዜጠኛታት ከኣ ብምሉኦም፣ ጋዜጠኛ ከይበጽሑ ኢና ንሕና ኣቲና። ሕጂ ንሕና ከ ልክዕ ኣብኡ ምስ በጻሕና፣ እቲኦም ጀሪካናት ሒዞም እቶም ጋዜጠኛታት ምስ መጹ፣ እንታይ ይብሉና? "ክንስእለኩም ስቁር ንድሕሪት ተመለሱ። ንስእሊ፣ ስጋዕታ ናህና ዶብ እያ እኮ" ምስ በሉና፣ ምልስ ምስ በልና፣ ለካ እቲ ናይ ሑመራ ህዝቢ ደድሕሬና ወጺኡስ፣ ነታ ተከዘ ትበሃል ሩባ፣ ንዓስ ተር ኢሉስ ርእየና ኣሎ ለካ። ንሕና ኣይረኣናዮን፣ ሕቖና ስለ ዝሃብናዮም። ተመለሱ ምስ በሉና፣ ግልብጥ ምስ በልና፣ እቲ ኩሉ ህዝቢ ህድማ ኢልካ እዩ። ሃዲሞም ውሽጢ ንከተማ ገጾም። እዋ፣ እንታይ ደኣ ኮይኖም ድሃድሙ? ነሰብ ሻዕብያ መጺኦም ተባሂሉ፣ ንሕና ሽዑ እቶም ጋዜጠኛታት ክስእሉና ስለ ዝደለዩ፣ ስኢሎምና፣ ሓደ ሓደ ዓበይቲ ነይሮም ኣቦታት፣ ንዖም ኢንተርቪው ገይሮም፣ ገለ ኢሎም። ክገርመካ፣ እምኒ ሓጀር ሓሊፍና ኣብ ዝኾነት ከተማ ምስ ኣተና፣ ዜና ናይ ኢትዮጵያ፣ ነቶም ብስነ ስርዓት እንዳተኸናኸና፣ ብክንደይ መድሃኒት፣ ብክንደይ ክንክን ማይ እንዳስተና፣ ምግቢ እንዳብላዕና ንዓዶም ደስገርናዮም ኤርትራውያን፣ መንግስቲ ኤርትራ ግን ተመለሱ ኢሉ ጥራሕ ነብሶም ገይሩ ስኢልዎም ኢላ ኣብ ዜና። ሰሚዕኹም? ናይ ፋሉስ እየ ዝብለካ ዘለኹ። ንሕና ናይ ንጎ ኢና ኣቲና። እዚ ኩሉ ብግፍዒ ፋሉስ እዚ በዚ ናይ ዝሰማዕኩ እዩ እዚ ሕጂ። እዚ ኩሉ ብግፍዒ ኣባሪራትኩም ወያነስ እዋ። ተመሊሳ ኸዓ? ተመሊሶም ከዓኒ ጥራሕ ነብስና ኢሎም እምበር፣ ጥራሕ ነብስና እንተኮይነ ንሕና ከምኡ ጥራሕ ነብስና ክንወፅእ። ሰቦሞ? ኣቲ እንታይ እዮም ዝብሉ ዘለዉ? እዚኦም ንዓና ድዮም ዋላ ብኻልእ ዝኣተዉ ኣለዉ? ነነ ንዓና እምበር። እንታይ ኢሎም? ተሰሚዕኩም ሽዑ? ብጣዕሚ ተሰሚዕና። እንታይ እሞ ክብለካ፣ ተሓርቕ ምሽ? እንታይ ከ ትደሊ ዘረባ ከ እንታይ ኣምፅኦ ኢና ንብል? እንታይ ከ መን እዩ ከ ንዓና ጥራሕና ደውፀና? እንኮራ ብክብሪ ተቐቢልኩም? ብክብሪ ተቐቢልና። ካብታ ዶብና ምስ ሰገርና ኣትሒዝካ ካብ ሰራዊትና ጀሚርካ ህዝቢ ኤርትራ ህዝቢ ጋሽ ባርካ ብምሉኡ ንኹሉ ግዜ ከመስግኖ እየ ዝነብር ኣነ። ብጓይላ ብጣቕዒት ብእልልታ ገሊኡ ይነብዕ ገሊኡ እልል ይብል፣ ብኸምኡ ተቐቢሎምና ማለት እዩ። ድሕሪኡ ኣጋጣሚ ድሮ ናይ ስውኣት ነይሩ፣ 20 ሰነ፣ 20 ሰነ ነይሩ። ፕሬዚደንት ወሪዱ ካብ ኣስመራ ወሪዱ ኣብ ኣቑርደት ኣብኡ ዕርፍዎም ተባሂልና። መዓልቲ ስውኣት ኣጋጣሚ እታ ድሮ ማለት እዩ እታ ናይ ሽምዓ ግዜ ኣቑርደት ነርና ኣብታ ጸላም ሰንበት ትበሃል። ሽዑ ኣይርስዖን እየ ዋላ እቲ ፕሬዚደንት ተዛረቦ ኩሉ ነገር ይርሳዕ ኢሉ። ክቡር ፕሬዚደንት ኢሳያስ። ክቡር ፕሬዚደንት ኢሳያስ ሽዑ ተዛረባ ነገር ኣይርስዓን እየ። ኩሉ ሰብ ብዝኾነ መንገዲ ክጋጮ ክእል እዩ፣ ብመሬት ክጋጮ፣ ብዝኾነ መንገዲ ጎረቤት ክጋጮ ክእል እዩ። ንሰብ ካብ ቤት ንብረቱ፣ ካብ ውላዱ፣ ካብ ቤተሰቡ፣ ካብ ገዝኡ ውፂኻ ወላ ሓንቲ ገበን ዘይገበረ ምስጓግ ግን ንዘለኣለም ጸላም ነጥቢ እያ ኢልዋ። ሽዓ ኮይና ከዓ ተሪፋ። እታ ቃሉ ከዓ ኣይዓጸፋን ስጋብ ሕጂ ኣሎ ማለት እዩ። ንሕና ከዓ ከምኣ ኢልና መጺና ኣብ ኣቑርደት እታ በዓል ተኸቢራ። ኣነ ሕጂ ኣብ ኣቑርደት ንእሽተይ ሓሚመ ማለት እዩ። ሓሚመ በቃ ዝረኣኽዎ ቆልዓ ወደይ እዩ ዝመስለኒ ነይሩ። ይረኣየኒ በቃ ንበይኑ ከዓ እዩ ብሰራሕተኛ እዩ ገዲፈዮ። ድሕሪ ሃለዋት ኣጥፊአ ማለት እዩ። ሕክምና ወሲዶምኒ ደኺመ እያ ገለ ኢሎም ኢንፊዥን ተገይሩ ገለ ድሓን ኮይነ ማለት እዩ። ካብታ ናይ ዶብ እምኒ ሓጀር ጀሚርካ ስጋብ ብሎኮ እዚኣ ናይ ዓዲ ኣቤቶ ንኣቱ ህዝብና ክነግረካ ኣይክእል። ኣነ ዘይርስዓኒ ካብ ዓዲ ተከሌዛን ክሳዕ ብሎኮ ናይ እዚ ናይ ማይ ተመናይ ክሳዕ ውሰቲ ተነስኒሱ ነይሩ ንሕና ክንኣቱ ከለና። ካብቲ ዝገርመካ ክቕበለና ብጓይላ ብጣቕዒት ብዕልልታ። ሓንቲ ሓፍትና ነይራ ሓዳሽ ሽማሲ ጎጎ ክድርብያስ ርእሳ ድፈግኣ ኣላ። ህዝብና ይበኪ ነይሩ፣ ስምዒት ነይርዎ። ወያነ ወያነስ ከምዚ ክገብር እሞ ህዝብና እሞ ወላ ሓንቲ ደይገበረ ቆልዓ ሰበይቲ እሳቶም ነዲሮም ንሕና ነዲርና። ሽዑ ዝከረኒ ናይ ወትኹል ጎበዝ ተሻሞ ትብል ሓዳሽ ነይራ እታ ደርፊ። ካብ ጫፍ ኤርትራ ስጋብ ኣስመራ ንኣቱ እሳ ትድረፍ ነይራ። ወላ እቲ ህዝቢ ምስ እዩ ዝደርፍ፣ እተን ኣውቶቡሳት ከዓ እሳ እያ ትደርፋ ማለት እዩ። መቸም ብክንደይ ምንክብኻብ፣ ብክንደይ ዓጀባ፣ ብክንደይ ጓይላ፣ ብክንደይ እልልታ ጣቕዒት ህዝብና ናይ ንዴት እልል እንዳበለ፣ ናይ ጓህም እንዳነበዐ ተቐቢሉ ኣስመራ ዩኒቨርሲቲ ኣቲና ማለት እዩ። ኣብቲ መደቀሲኦም ፓራዲዞ ኣብኡ ኣቲና ኣብኡ እቱ ምስ በልና ክነግረካ ኣይክእልን እየ። መዓልታዊ ኣብዑር እዮም ድመፁ። መዓልታዊ ተሓሪዱ ደይውዳእ ጥሪት እዩ ድመፅእ ኣብኡ። ክዳውንቲ ኣስመራ ሙሉእ መን እሞ ክዳውንቲ ሲ ብክሻታት እዩ በቃ ድመፅእ ኣብኡ። እሞ በቃ እሞ ካብ በብምምሕዳሩ ተወዲቡ ሰብ ጓይላ እንዳገበራ ልክዕ ከምዚ ወራድ መርዓ ገሊኦም እንዳደበሉ እዮም ተቐቢልና ህዝብና። ድሕሪኡ ሸሞንተ መዓልቲ ድሕሪ ሰለስተ ኣርባዕተ መዓልቲ ዋላ ሓሙሽተ ኸውን ጌርና ህዝብና ተቐቢልና፣ መንግስትና ተቐቢልና፣ መንግስቲ ድስቲ ኩስኩስቲ ሂቡ። ወያነ ንብረትናን ሃብትናን ክራሲ ከሎ መንግስትና ግን ድስትን ኩስኩስትን ሂቡ ኣጣይሱ፣ ገንዘብ ሂቡ ኣጣይስና ማለት እዩ። ድሕሪ ገገዛና ከይድና ኣጋጣሚ ቤተሰብ ኣብ ዝሓዝሓ ስለ ዝነበሩ ኣነ ንገዛ ከይደ ኮኮምኡ ሰብ ከይዱ ማለት እዩ። ክልተ ወርሒ ሙሉእ ወደይ ሰብኣየይ ኣይመፁን፣ ዋላ ሓንቲ ነገር ኣይተረፈንን፣ ተፀሊለ እየ በቃ ክነግረካ ኣይክእልን። ብቴሌፎን ብቀይሕ መስቀል ገለ ንረኽቦም ነርና ሽዑ ይድውል ሓርቲ ወደይ እንታይ ኢልዎ ኣቦስ ማማ ደኣ ኣበይ ከይዳ ደቂሱ ከሎ ስለ ዝወፀኹ ማማ ኣበይ ከይዳ ኢልዎስ ሃረር ከይዳ ማማይ ከተምፃልካ ገለ ኢልዎ ማለት እዩ። ናይ ሕክምና ናይ ሃረር ኣብኡ ስለ ዝነበረ ድሓር ክድውለሉ ከለኹ ማማ እቲ ቆልዓ ሒዝኪ ደኣ መዓስ ኢኺ ትመፂ? ብመንገዲ ቀይሕ መስቀል ክትረኽቢ ክረኽቦ ከለኹ ይብለኒ። በቃ እዚኣ ቃል እዚኣ ስለ ተዛረበኒ ጥራሕ ሙሉእ መዓልቲ ክበኪ እየ ድውዕል። መቸም እዚ ኢልካ ክትገልፆ ኣይትኽእልን ኢኻ። ንሕና ዕድለኛታት ኮይና ኣብ ክልተ ወርሒ በዓል ቤተይ ወደይ ሒዝለይ ደቂ መሓዛይ ክልተ ኣነ እታ ምስታ መሓዛይ ሲ ሰብኣይ ኣምሳይ መፅዩ ኣቶ ምስግና። ድሕሪኡ በዓል ቤተይ ከዓ ክልተ ደቂ ምስግናን ወደይን ሓደ ሓውና ከዓ ታዴስ ዝበሃል ኮይኖም ከዓኒ ንበይኖም ቁልዑት ሒዞም ምስቶም ናይ መጀመርታ ብዓሰብ ዝኣተዉ ህፃውንቲ ምስኦም ይኣትዩ ወደይ። ድሕሪ ክንደይ ይርከቡ ከለዉ ሕጂ? ድሕሪ ክልተ ወርሒ። ደቅኽን ወድኽን በዓል ወደይን በዓል ቤተይን ደቂ መሓዛይ ከዓ ሕሰቦ ኣቦኦም የለን ኣዲኦም ንድሕሪት ተሪፋ ሓደ ቆልዓ ሒዛ እቶም ክልተ ከዓኒ ምስ በዓል ቤተይ ምስ ዝብለካ ዘለኹ ሓውና ታዴስን ምስኡ ከዓ እሳቶም መፂኦም። ከምዚ ፋሕፋሕ ዝርግርግ ዝኾነ ህይወት። በቃ ፋሕፋሕ ኣቲና። ሕጂ እንታይ ገይሮም? ንሕና ምስ መጻና እቲ ሰብ ንብረት እቶም ቤተሰብ ድመፁ ማለት እዩ። ሕጂ ኣነ መፅየ ሰብኣይ ተሪፉ ኣሎ። ሰብኡተን መፅየን ኣንስቲ ዝተረፋ ኣለዋ ከምዛ መሓዛይ ማለት እዩ። ንብረቶም ከም ደይጥርንፉ፣ ከም ደይሸጡ፣ ከም ዘይልውጡ፣ ሓሳቦም ከም ዘይጥርነፍ መዓልታዊ ፖሊስ ጣብያ እዮም ዝውዕሉ። መዓልታዊ ፅውዕ፣ መዓልታዊ ከይዶም ኮፍ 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 ኢሎም ፅባሕ ምፁ። ምንም ነገር ከይሰርሑ በቃ። እዚ ተንኮል እዩ። ግን ንሕና ዓድና ኢና መፂና፣ እግዚኣብሔር ዝተመስገነ ይኹን። ዓድና ተቐቢልና፣ መንግስትና ተቐቢልና፣ እግዚኣብሔር ይመስገንካ። ስጋብ ሕጂ ብህይወት ሃሊናስ ነዘንቱ ኣለና። ካብ ደቀን ካብ ሓዳረን ተፈልየን ጨርሸን ከይተረኣያ ዝሞታ ኣሕዋትና ኣለዋ። ደቀን ከይረኣያ ተመሊሰንሲ ደቀንሲ እንታይ ከም ዘለዎ ከይረኣያስ መፅየን ኣብዚ ዝሞታ ኣሕዋትና ኣለዋ። ዛንታ ገለ ዘይኮነስ እዚ ባዕልና ንፈልጦ ማለት እዩ። ሳንቲም ከይለዓልኪ ክመፂኺ? ምንም በቃ እንዳ ብብጃማ ገዛይ ሓድሽ እዩ፣ ሓድሽ ገዛ ተሰርሐ እዩ። ሳንቲም ግደፎ እሞ ውላድ እኮ እዩ ልዕሊ ሳንቲም፣ ልዕሊ ወርቂ ውላድ እዩ እኮ። እቲ ውላድካ ከማን እንድሕር ብድቁስ ገዲፍካዮ መፂኻስ እንታይ ስለ ዝኣበስካ ኸውን ዝኽሉ? ኣና ከም ሰብ ተቐቢልናዮም ኣሕዋትና ኢሎም። ንሕና ካብ ህዝባዊ ግንባር ፈሊና ኣይረኣናዮምን። እኳ ደኣ እቲ ካልእ ዜጋ ናይ ኢትዮጵያ ክፃረፎም ከሎ ንሕና ግን ንካታዓሎም ነርና፣ ንፃረፍ ነርና። ምስ ክንደይ መሓዙትና ኣምሓሩ ተባኢስና ብሰንኮም። ንዖም እውን ኣብ ስልጣን ኣምፂእኽንኦም ድምፂ ክህቡኹም። መሪፅና ኮፍ ዘበልናዮም ንሕና ኢና። ማንም ኣምሓራይ፣ ማንም ኦሮሞ፣ ማንም ኣይመረፆምን ወያነ። ዝመረፅናዮም ንሕና ኢና። ግን ዝል ኢሎም ግን ከምዚ ቡዳ ብፈታዊ ኢሉ ጅምር ብኣና ጀሚሮም። ግን ሓንቲ ኣነ ንእግዚኣብሔር ዘመስግኖ ግን ኣብ ዓዲ እንዳማትና እንቋዕ ኣይጓሓፉና። ምክንያቱ ተንኮሎም መወዳእታ ስለ ዘይብሉ ብተንኮል እንቋዕ ኣብ ካልእ ዓዲ ይጓሓፉና። ገይሮሞ እዮም ከዓ። ጅቡቲ ወሲዶሞ። እዛ መሓዛይ ዝብለካ ዘለኹ ህፃን ቆልዓ ወዲ 8 ወርሒ ሒዛ ጅቡቲ ወሲዶሞ። ኣብ ሓርኢ ዝመልኦ ገዛ ኣብኡ እትዮም ኮፈላ ናብዚ ኢሎም ባንስ ኣብቲ ልዕሊ ሓርኢ ድነቐፀ ኣብኡ ደርብዮምሎም እዮም። ማንም ኤርትራዊ ግን ኣልዒሉ ይበልዕን እዩ። ድሓር ፅንሕ ፅንሕ ኢሎም እንታይ ኢሎሞም? መንግስትኹም ሲ ኣይፈልጦምን እየ ኢልኩም ኢሎም ከዓ መፂኦም ከዓ ተዛሪቦም። ኣይብለናን እዩ እዚ ኩሉ ኤርትራዊ ኣይብለናን እዩ። ኣምፃዮ እቲ ወኪል ናህና ካብ ጅቡቲ ድመፀ ኣይፈልጦምን እየ ነዚኦም ኤርትራውያን ኣይኮኑን ድበለካ ኣምፃዮም። ኣብ መዓልቱ መፂኣ ባዕላ ክትገልፆ ትኽእል ትኸውን እዚኣ መሓዛይ ማለት እዩ። ስለምንታይ ክንዲ ዝኽፍኣት ዘውዲ? በቃ ንዓና ንምድቋስ፣ በቃ ንኸይንልዕል፣ ንኸይንምዕብል። ካልእ እሞ እንታይ ኣሎ? ኣብ ኢትዮጵያ ዝነብር ኤርትራዊ ሲ ሓደ ኣቦስ እንታይ ኢሎም መስለካ? ኣብ ኣውቶቡስ ምስ ተሰቐልና ምስቲ ወያነስ እናተፃረፍና ኢና መፂና። ድሓር እንታይ ኢሎሞ? ስማዕ እስከ ኢሎሞ፣ ንሕና ኣብ ኢትዮጵያ ንነብር ኤርትራውያን ሲ ለካ ሃፍታማት ጥራሕ ኣይኮንናን ጀጋኑም ኢና ኢሎሞ። እንታይ ስለ ዝገበርኩም ኢልዎም። እንታይ ስለ ዝገበርና ደኣ? ንስና ንሕና ንባዕልናስ ንሓደ ሰብ ክትወስዱ ሲ ክልተ ሰለስተ መኪና ወታደራት ዓጅብኩም እኮ ወሲድኩምና። ለካ ስጋዕ ክንድዚ ጀጋኑ ኢና። ንሕናስ ኣብ ኤርትራ ወይ ካብ ኣስመራ ዘሎ ጥራሕ እዩ ጅግና ዝመስለና ኢሎሞ። ኣውሪደ ተዘይኣሰርክዎም ኢሉ እንደይወጠጥ ኮይኑ። እቶም ሰብኣይ ግን ብስምዒት እዮም። እቶም ሰብኣይ ግን ብስምዒት እዮም ከምኡ ኢሎሞ። ሕጂ ንሕና ክንዛረብ ከማን ንሕሸነ ወይ ሕሾም እምበር ሰብኡት ክዛረቡ ከለዉ ነርቨስ እዮም ዝቐይሩ። በቃ ንዓና ሒዝና ዝመፀ እሞ ብጀካ ኢሳያስን ሳዋን ካልእ ኣይዛረብን እዩ። እቲ ትግራዋይ። እቲ ትግራዋይ ሕሉፍ ዶ ሓለፎም እዩ ድበሃል ኢሉ እዩ ተላሊእና ሽዑ። በቃ ኣቲ ወስኺ ብስሩ ሳዋ ኢኺ ሰክሬታሪ ናይ ኢሳያስ ኣፈወርቂ ይብለኒ። ስምዓኒ እንዶ እስኻሲ ኢሳያስ ክለዓልን ሳዋ ክለዓልን እንታይ ኮንካ ኢኻ ነርቨስ ትኸውን? እንታይ እዩ ፀገምካ? ኢልክዮ። እወ፣ ከምኡ ብሎ። ድሓር እንታይ ኢልኒ፣ መዓስ እሞ ፈሊጥክዮ እቲ ተንኮል? ንሱ እኮ ኮነ ኢሉ እኮ እዩ ሳዋ ዝመስረተ። ናይ ርዳካ እንዳ ኮይኑ እምበር እዚ ኢንተርናሽናል ሕጊ ናይ ዓለም እዩ። ኩሉ ዓለም ወታደር ኣለዎ። እሞ ደይ ትገብር ዝነበርካ ከምኡ? ብምንታይ ርእስኻ እሞ ክትሓስቦ? ክገርመካ ግን እታ ክገብርዋ ዝኽእሉ ካብ ውላድና፣ ካብ ንብረትና፣ ካብ ሃፍትና፣ ካብ ኩሉ፣ ካብ ገዛና ስለ ዘውፅና ዝበልካ ተበልካ ምንም ኣይመስሎምን እዩ። ኣዝዩ ዝገርም እዩ። ዘውዲ ገብረስላሰ ተኪኤ፣ ኣዝዩ ባርባራዊ ግፍዒ ዝተፈጸመ ኣብ ልዕሊ ኤርትራውያን ኣብ ኢትዮጵያ ዝነብሩ ዝነበሩ ዝገርም እዩ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ኣብ 98 ዝነበረ እዋናት ጭፍራ ወያነ ክሳብ ክንድዚ ዝኸደ ባርባራዊ ግፍዒ እዩ ኣብ ልዕሊ ህዝቢ ኤርትራ ፈጺሙ። ተዕልለና ዘላ ዘውዲ ካብቶም ቀዳሞት 800 ዝተሰጉ ኤርትራውያን ብመንገዲ ኡምሓጀር እዩ። ንሶም እዮም እቶም ቀዳሞት ዝፈለሙ ክስጎጉ ዝጀመሩ ብጭፍራ ወያነ ማለት እዩ። ቅድሚ ናብ መምህር ህይወት ገብረሚካኤል ምስጋረይ ሓንቲ ሕቶ ከስዕበላ ንዘውዲ ገብረስላሴ። ኣብ ጉዕዞኺ ካብቲ ዘስደምም ዘጋጠመኪ ወይ ዝተዓዘብክዮ ኣብ መንገድኹም እንታይ ነይሩ? ኣብ መንገዲ ዝሓርሳ ብዙሓት ኣዋርሕ ዝነበራ ደቂ ኣንስትዮ ኤርትራውያን ነይረን ይበሃል። ካልእ እውን ምስዚ ዝተኣሳሰር ካብ ዝተዓዘብክዮ ዘስደምም ፍጻሜታት ኣብ ጉዕዞኹም እንታይ ነይሩ? ንተኸታተልና ክትገልጽሎም። ኣብ ጉዕዞና እዚ ትብሎ ዘለኻ ኣብ መንገዲ ዝሓረሳ ወይ ኣደ ቆልዑ ብድሕሬና ስዒበን ዝመጻ እየን። ኣብዛ ንሕና ዝብለካ ዘለኹ ግን እታ ኣደ ሸሞንተ ቆልዑት ከም ተጸለለት፣ ኣብ መንገዲ ዝዛረብዎ ዝነበሩ ኣቦይ ገብረትንሳኤ ዝበሃሉ ኣቦና ኣብ ኢትዮጵያ እንዳ ኬክ ዝነበሮም ፒያሳ፣ ኣነ ዋላ ብኻልኦም እፈልጦም እየ እቶም ኣቦ፣ ከመይ ዝበሉ ውርዙይ ስነ ስርዓት ዘለዎም ሰብኣይ እዮም። ኣብ መንገዲ ልክዕ ኣብ ምንታይ ይመስለካ ኮፍ ደብሉና፣ ኣብ በረኻ ዋላ ሓንቲ ነገር ዘይብሉ፣ ቆጥቋጥ የብሉን፣ ዝኾነ ገረብ የብሉን። ኣብኣ ኮፍ ኣቢሎም ኣስቃጥላ የምልቡና። ኣስቃጥላ ይህቡና። ን800 ሰብሲ ክልተ መኽፈቲ ታኒካ ነይረን። ነዚ 800 ሰብ? ነቲ 800 ሰብሲ ሪጋ ትጽበ መኽፈቲ ታኒካ ደሊኻ። ደሓር ኣነ እቶም ሰብኣይ መጀመርያ ኣይረኣኽዎምን፣ ግን ኣብ ጥቓይ ኮፍ ኢሎም ነይሮም። ኣብ ምንታይ ኢና ኮፍ ንብል? ኣብ ዝኾነ እሾኽ ዘለዎ ዋላ ዝኾነ ኣብኡ ኮፍ በሉ ንበሃል፣ ኣብኡ ኢና ኮፍ ንብል። ምኽንያቱ እሱራት ኢና። ደሓር ምጽእ ኢሉ እቲ ወያነ ኣቶ ገብረትንሳኤ ከፊእዎም ድዩ ኢልዎም። መን እዮም ኢለ ተረኣኹም፣ ኣዝየ እየ በኽየ ሽዑ፣ ኣዝየ ሓዚነ። ደሓር እንታይ ኮይኑ ዝኸፍኣኒ ይብሎም እሞ መኽፈቲ ደንጊናኩም ይብሎም። ኣሽሙር እዩ ግን ጸወታ። እወ፣ የሕርቖም እንዲ ዘሎ። ደሓር እሶም እንታይ ኢሎሞ? ኣንታ ረሳሕ፣ ትማሊ ትማሊ ለቖታ ተሰኪምካ ንኣዲስ ኣበባ መጺኻስ፣ ንሕና ኤርትራውያን እኮ ምቁር ሕብስቲ ክትበልዑ ዝገበርናኩም ንሕና ኢና። ነዚ ጨናዊ ኣስቃጥላኻሲ ክኸፍኣና ኣነ፣ ከከፊትካ ንባዕልኻ ብልዓዮ። ተሰሚዕዎም እዩ። ብጣዕሚ፣ እሶም ኣይኮኑን ንሕና ኣብቲ ከባቢ ዝነበርና ብምሉእና ኢና ሓሪቕና ሽዑ። እንታይ እዩ ዝዛረብ ዘሎ እዚ? ንሕና ኤርትራውያን ኢሎሞ፣ ምቁር ሕብስቲ ክትበልዑ ዝመሃርናኩም፣ ዘጥዓምናኩም ንሕና ኤርትራውያን ኢና። ንዓና ብርቅና ኣይኮነን እዚ ኣስቃጥላኹም። ናትካ ኣስቃጥላ ክበልዕ ኣይመጻኹን ከኣ ኣነ ናብዚ። ኣብቲ ተብጽሓኒ ክትኣስረኒ ዲኻ ከተሙተኒ፣ ኣብቲ ተብጽሓኒ ጥራሕ ኣብጽሓኒ። ተኣለ ካብዚ ጥቓይ። ኢሎም ምንም ነገር ኣይመለሰሎምን። ከይዶም ኣነ ንሶም ምዃኖም ምስ ፈለጥኩ ንሕናስ ቆልዑ፣ ኣነ ብሕልፊ ሽዑ ንእሽተይ ቆልዓ እየ። እዚኦም ወዲ 80ን ገለን ዓመት እዮም፣ ሕሰቦ። እቶም ከምኡ ዝምልሱ ዘለዉ። እወ። ክንደይ ዓመት ኣብ ኢትዮጵያ ክንደይ ዝሰርሑ፣ ክንደይ ታሪኽ ዘለዎም፣ ህዝቢ ኢትዮጵያ ዘኽብሮም፣ ክንደይ ትካላት ገዲፎም ዝመጹ፣ ክንደይ ድኻ ዝኣከቡ፣ ክንደይ ሰራሕተኛ ኣብ ትሕቲኦም ደሞዝ ዝኸፍሉ። ተረዲእካ? እዚኦም ኣይበሃሉን እዮም ከምኡ። ግን እቲ ዝንገር ስለ ዝነገርዎ፣ እሶም ክገርመካ እመን ኣይትእመን፣ ኤርትራ ትበሃል መሬት ስጋዕ ንረግጽ፣ ወላ ሓንቲ ነገር ኣብ ኣፎም ከየእተዉ እዮም መጺኦም። ኣቦይ ገብረትንሳኤ። ወላ ሓንቲ ነገር ኣቦይ ገብረትንሳኤ። ሕጂ ሲ ከምዚ ዓይነት ነገር ሲ እንተ ካብ ምንታይ ተበጊሱ ተልካ፣ I don't know፣ ኣነ ብጀካ ሕሰደ ካልእ ኣይብሎን እየ ኣነ። በቃ። ሓሳድ ተኾይኑ ሰብ ከምዚ እዩ ዝገብረካ። እምበር ጠጣይታኻ ትበልዕ፣ ዓድኻ ዘለካ፣ እንጀራኻ ዘለካ፣ ኣብዚ ኩሉስ እንታይ የብጽሕ? ፖለቲካ ኣይትፈልጥ በጀካ ኣብ ወላ ሓንቲ ንፈልጦ ነገር የለን። ንሕና ኤርትራውያን ኢና፣ ተጋሩ ነይሮም ናብኡ፣ ንሳቶም ጉንበት 24 ናባና ይመጻ፣ ንሕና ከኣኒ እታ ደኽብርዋ ጉንበት 28 ከኣ ናብኦም ከኣ ትሕዝቶና ሒዝና ከኣ ንኸይድ። ሓቂ ሓሊፎም ግን ኣብ ናይ መወዳእታ ዘይርስዓና፣ ኣብ ናይ መወዳእታ ኲናት ምስ ተኣወጀ ድሕሪ እዩ ነይሩ እቲ በዓል፣ ናትና ዋላ ናቶም። ደሓር ኣኼባ ጌርና። ምኽንያቱ ተጨኒቑ እቲ ሰብ። ሕጂ ንግበራ ዶ እዛ በዓል ወላ ንግደፋ? ሕጂ ገሌና ንግደፋ ንብል፣ ገሌና ኸኣ ንግበር። ድሕር ከኣ ገዲፍናዮ ኸኣ ካልእ ነገር ክመስል ይኽእል እዩ ተባሂሉ እታ በዓል ተጌራ መጺኦምና ጽቡቕ ጌርና ኣስተናጊድናዮም። ልክዕ ኣብታ ሰሙና ኸኣ ናብኦም ክንከይድ ኢና ማለት እዩ። ሕጂ እንታይ ሒዝና ንኸይድ? በቃ እሞ ሕምባሻ ንሓምብሽ እሞ ዋላ ሓንቲ ዊስኪ ኸኣ ሒዝና ንኸይድ። ናብቶም ወያነ? እወ፣ ናብኣቶም ነካያይድ እንዲና፣ ንባጻጻሕ ኢና ነይርና እኮ። ክሳብ ክንድኡ ክብሪ ኢኹም ትህቡ? ክሳብ ክንዲ እዩ ነይሩ። ሕጂ እዚ ናይ መወዳእታ ማለት እዩ። እታ ናይ ላስት በቃ ቅድሚ ምስጓጉና ማለት እዩ። ሕጂ ምስ ከድና ጓይላ ጌርና ኣቲና ተቐቢሎምና ኮፍ ኢልና ሕምባሻ ኢና ሒዝና ከይድና። ነታ ዊስኪ ሓደ ካብኦም ተሲኡ ሓደ ድምድር ዝነበረ እዚ ናይ ግዝያዊ ናይ ኣሕዋት ባእሲ እዩ። ሕጂ ንሕና ነዚኣ ናይ ፍቕሪ ጽዋ ኩላህና ንጥዓማ ኢሉ ነታ ዊስኪ ከፊቱ በቲ መኽደን ጥርሙስ ገይሩ ኣዚርዋ ኣብቲ ኣዳራሽ ማለት እዩ። ቀቅድሚ ምስጓግኩም እዩ። ቅድሚ ምስጓጉና ግን ኲናት ግን ተኣዊጁና ኣሎ። ድሕሪኡ ሕምባሻ ሒዘን ይዞራ ሳተን ማለት እዩ። ናህና ሕምባሻ እንጂ ጭርም ኣቢለ ኣነ ይሕዝ። ደሓር ደይትሕዚ ደኣ ኢልሃንስ ደሓን ይኣኽለኒ ይብላ ማለት እዩ። ኣነ ተሰጒገ ምስ መጻኹ እንታይ ኢለን ከም እተዛረባ ትፈልጥ ዲኻ? እታ ኣደ መንበር ዝነበረትሲ እንታይ ኮይኑ ዳ ሎምስ ጨው በዚሕዎ ሕምባሻ ክንተበልናያሲ ዓሰብን ባጽዕን ባናህና ምዃናስ ክትፈልጣ ኢላትና። ዋይ፣ እዚ ከመይ ገይሩ መጸልካ እዚ? ዘይበልኪ ኢኻ። ዋ፣ ኣይሓስቦን ከማን። እዋ። ኣይሓስቦን ከማን። ከምኡ ኢለሲ፣ እንታይ ዓሰብን ባጽዕን ደኣ እሞ ንሕና ምዃን ደኣ ብጨው ስለ ዘብዛሕኩሉ ኣብ ሕምባሻ ድዩ ሰብ ዝፈልጥ? ዓለም ሙሉ ፈልጥ። ዋ። ኣነ እንታይ ገሪምኒ፣ እቲ ምህዞ ዘረባ። ካበይ ከተምጽኦ ትኽእል እዚ? ኣነ ኣይመጸለይን እዩ መቸም። ምስ ኣተኺ ኣብዚ ተሰጒጊ ክትሰርሒ ተሰጒጎ ምስ መጻኹስ፣ ኣቦና ሓደ ኣቦይ ብርሃነ ይፍጠረሉ ዝበሃሉ ኣብ ገዝኦም ማሕበር ነይሩስ፣ ኣብ ገዝኦም እየን ከምኡ ኢለን ዝዛረባ። ነታ ከምኡ ኢላ ዶ ተዛረበት ግን ሰጒጎማ ካብቲ ገዝኦም። በቃ ሰብ ከይድልኪ ኣሎ፣ እንታይ ትዛረቢ ኣለኺ ኣብዚ? እዚ ሓሳብ እዚ ካበይ ኣምጺእክዮ? ከምኡ ትብል ዓይነት ሰብ ኣይኮነትን። ንሕና ኸኣ ንባሕርና ኣይንጀሃለሉን ኢና። ባሕርና ምዃኑ ኸኣ ኩሉ ህዝቢ ዓለም ፈልጦ። ውጽእ ካብ ገዛ ኢሎም ሰጒጎማ ማለት እዩ። ክሳዕ ክንድዚ ምህዞ፣ ክሳዕ ክንድዚ ሰብ ዘይበሎ ምጽላም፣ እንታይ ኣምጽኦ እዚ? እንታይ ኣምጽእዎ ትብሎ እስኪ? ኣነ ይገርመኒ እዩ። ኣነ ክሓስቦ ከለኹ ኮፍ ኢለ፣ እንታይ ማለት እዩ? ምሽ ኣለካ፣ ንሕና ብዛዕባ ስራሕና፣ ገዛና ከመይ ጌርና ነጸብቕ፣ ዓመት መጸ ኣቑሑትና እንታይ ጌርና ንቐይር ኢና ንሓስብ እምበር፣ ብዛዕባ ሓደ ትግራዋይ እንታይ ገይሩ ገዝኡ ኣማዕቢሉ ድዩ ወሊዱ ድዩ ንዕኡ እዩ ድምልከት እኮ እሱ። ደስ ይብለካ ኸኣ ናይ ሰብ ጽቡቕ ተረኣኻ ኸኣ። ግን ብናይ ሰብ ጽቡቕ እንድሕር ደይትሕጎስ ኮንካ ግን፣ ኣነ ከም ዘውዲ ናይ ሰብ ሽም ከጥፍኡ እዮም ዝውዕሉ። ካልእ ስራሕ የብሎም። ኣዝዩ ዝገርም እዩ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ እቲ ፍጻሜታት ከምዚ ትከታተልዎ ዘለኹም እዩ። ኣብ ልዕሊ ህዝቢ ኤርትራ ዝወረደ ባርባራዊ ግፍዕታት ንወለዶታት እውን ዘይርሳዕ ፍጻሜ ናይ ታሪኽ እዩ። ዘውዲ ገብረስላሴ ተኪኤ ኣብ ኤርትራ ኣትያ ተሰጒጓ። ድሕሪኡ ዝኸደ ህይወት መነባብሮኣ እንታይ ይመስል? ኣብ ዝመጽእ ክንቅጽሎ ኢና። ናይ ዘውዲ ወዳ እቲ ወዲ 6 ዓመት ዝገደፈቶ ህይወት ከመይ ቀጺሉ? በዓል ቤታ ኸ ነቲ ህይወት ከመይ በዲሆሞ ምስ ገደፈቶም? እዚ ኣብ ዝመጽእ ክንትርኾ ኢና። ሕጂ ግን ናብ ህይወት፣ መምህር ህይወት ገብረሚካኤል ከስግረኩም። ህይወት እውን ኣብ ኤርትራ ተሰጒጓ ምስ መጸት፣ ህይወት ኤርትራ ከመይ ቀጺላቶ? ኣብኣ ኢና ክነብል፣ ብናይ ህይወት ዕላል ኢና ክንዛዝም። ተኸታተልትና፣ ህይወት ናባኺ። ሕራይ፣ እቲ ህይወት ኣብ ኣስመራ ምስ ኣተኹ ቅድሚ ምቕጻሉ፣ ቁሩብ ኣብቲ ናይ ዘውዲ ገርላሰ ንእሽተይ ክውስኽ፣ ኣብቲ ፈጢርካ ምዝራብ፣ ንሰብ ምጽላም፣ ኣብኡ ክዛረብ። ካብ ኩሉ ዝኸፍአ ድማ ንሱ እዩ። ዝኾነ ነገር ክገብሩ ከለዉ፣ መጀመርያ ነቲ ክገብርዎ ዝደልዩ እዮም ደጋውሕዎ፣ ኣብቲ ህዝቢ ዝለቅዎ ማለት እዩ። ጽባሕ ድሕሪ ጽባሕ ዝገብርዎ ስቕ ኢሎም ኣይገብርዎን እዮም። መጀመርያ ኣልዕል ኣቢሎም ነቲ ሰብ የጸልምዎ፣ ነቲ እሶም ክገብርዎ ዝደልዩ መገዲ የጣጥሑ እሞ፣ ደሓር ሽዕኡ ይገብርዎ ማለት እዩ። ካብ ኩሉ እሱ እዩ እቲ ሓሶት። ልክዕ በዓል ዘውዲ ቅድሚ ምእሳሮም፣ ዝኾነ ነገር ተናፊሱ ኣብኡ ማለት እዩ። ብዛዕባ ኤርትራውያን ምእንቲ ክሰጉ ኣዳልዮም ወዲኦሞ እንድዮም፣ ቅድሚኦም ወዲኦሞ ብዙሕ ገይሮም እዮም። ካብ ዝውድኦ 3 ወርሒ፣ 4 ወርሒ ገይሩ ነይሩ። ከመይ ገይሮም ከም ደውፁና ጥራሕ እዮም ዝጣበቡ ነይሮም። ንዓና ንክሰጉ ነቲ ነገር ንክውልዕዎ እዮም ከማን እንታይ ሽሙ ደበሉ፣ ደወልዕዎ ነቲ ነገር ማለት እዩ። ሓደ ባድመ ወሪሮምና እዮም፣ ባዕሎም ወሪሮም ማለት እዩ። ልክዕ ኣቐዲሞም ነዚ ተዛሪቦም። ካልእ መጀመርያ ኣስመራ ዝደብደቡ እሳቶም እዮም። ፋዱስ ንገለን ንዝከረና ንሕና ኣስመራ መዕረፊ ኣይሮፕላን ወይ ኤርፖርት ብኣይሮፕላን ይድብድብዎ። ድሕሪ 30 ደቂቕ ገለ ከኣ ናትና መጺኣ መቐለ ትድብድብ ማለት እዩ። እዚ ሕጂ እቲ ናይ መቐለ እሶም መጺኦም ዝደብደብዎ ሓቢኦም ኤርትራ ደብዲባትና ጥራሕ ነቲ ህዝቢ ናይ ኢትዮጵያ ንኹሉ ኣእሚኖም ከምኡ ገይሮም ቆልዑት ቀቲሎም ከምዚ ገይሮም ደብዲቦምና። እታ ናቶም ኣይትውረን እያ፣ ኣይትዝረብን እያ። በዛ ነገር እዚኣ ዝተባእሱ ኤርትራውያን እፈልጥ ኣነ። ሓደ ተስፋማርያም ሰዋረ ዝበሃል ምስ ሓደ ዓርኩ ትግራዋይ ናትኩም ደብዲባ፣ ናትና ደብዲባ፣ ናትኩም ደብዲባ ኢሎም ቀዳመይቲ እባ ናትኩም ክበሃሉ ክሳድ ንክሳድ ተሓናኒቖም። ቅድሚ ምስጓጉና እያ እዚኣ ማለት እዩ። ልክዕ ክገብሩዋ ስለ ዝደለዩ ከምኣ ኢሎማ ማለት እዩ። እታ ናይ ባድመ ከምዛ ዝነገርኩኻ። ካልእ በዓል ዘውዲ ክስጎግ ልክዕ ቅድሚ ምስጓጎን ብክሻ ዶላራት ከቐብሉ ከለዉ ኣዋፂኦም ኢትዮጵያ ንኸፍርሱ ካብ ጫፍ ናብ ጫፍ። ፍትሕን ዲሞክራስን ኢሎም ዘርጊሖም ሻዕብያ ብቁፅፅር ውዒሎም፣ ብቁፅፅር ስር ውዒሎም ወይ ተኣሲሮም ማለቶም እዩ። ኢሎም። መጀመርያ ዝተወርየ ብሬድዮ ብቴሌቪዥን እዚ ወረ እዚ እዩ። እዚ እውን ምህዞ። ኩሉ እቲ ምህዞ፣ በቃ ምህዞ። እንታይ እሞ ዶላር ከነቐብል ኢና ንሕና ደኣ እሞ? ኩሉ ኤርትራውስ ዶላር ሲ ካባና ሻዕብያ ብክሻ ከነቐብል ሲ እንታይ ክሕልው ነይሩ ንሳቶም? ዶላር ብክሻ ከ መን እዩ ዘለዎ? ዝኾነ ሰብ፣ ኩሎም ሃፍታማት ኢሎም፣ በዓል ኣቶ በርሀ ኣለዉ፣ እሳ ትፈልጦም፣ ዶላር ክቐብሉ ብጓድየን ብሶማሌ ገይሩ ከሕልፉ ከምዚ ተረኺቦም፣ ምስ ኣዱ ተሰጎጉ ማለት እዮም። እቶም ሃፍታማት ንኩሎም መጀመርያ ሽሞም ኣጥፊኦሞም፣ ኣጸሊሞሞም ማለት እዩ። ኩሉ እቲ ሰብ ከዓ ይኣምኖም። ንዓና ኤርትራዊ፣ ኩሉ ኤርትራዊ ኣብ ዘለዎ ሃልዩ ብዝኾነ ነገር በቃ ሓሶት ከየጻረየ ኣይቅበልን እዩ። እቲ ህዝቢ ተሪር ህዝቢ እዩ። እቲ ኣነ ዝፈልጦ ማለት ዝኾነ ኤርትራዊ ስቕ ኢሉ ምስ ዝነፈሰ ኣይነፍስን እዩ። ተጻርዮ እቲ ነገር ስለምንታይ ከመይ ኣቢሉ ትብል ኢኻ። እቲ ደይእመን ክትኣምኖ ኣይትኽእልን ኢኻ። ኩሉ እቲ ህዝቢ ግን ኣሚኑ ንዓኻ ብኽፉእ እጥምተካ፣ እቲ ዝኸፍእ ከዓ እሱ እዩ። ኢትዮጵያ ንኸፍርሱ ክብለካ ከሎ ኣብኡ ሃፍታም ኮይኖም ኣብኡ ተመሪዖም ኣብኡ ወሊዶም ምሳና እንደነበሩ ኣትማን ኣብ ትሽትሽና ሓቒፍና ከምዚ ክገብሩ ተረኺቦም ምእንቲ እቲ ህዝቢ ከይቃወሞም ንምንታይ ይሰጉ ኢሉ እዚኦም መጀመርያ ተዛሪቦም ማለት እዩ። እቲ ኣብ ኤርትራ ምስ ኣተኹ ዝቐጸለ ህይወተይ መጀመርያ ምስ መጻእኹ እንዳ ሓፍተይ ኣትየ ኣኽርያ፣ ኣኽርያ ንዓመት ንገለ እንደኸውን ጸኒሐ ድሓር ጀርመን ከይደ። እንታይ ሽሙ ረኺበ፣ ቪዛ ረኺበ፣ ሸንገይ ብዘጣጣሓለይ ማለት እዩ። እዚ ገዛ እዚ ምስ ከፈትክዎ ማለት እዩ። ጀርመን ከይደ፣ ካብ ጀርመን ኣቑሑት ሒዘ መጽየ። ከም ብሓድሽ ነዚ ኣማዕቢለዮ ጀሚረ ማለት እዩ። ነዚ ሕጂ ዘሎ ትካለይ ድሓር ሳን ፍራንሲስኮ ኣከባቢ ገዛ ተኻርየ ኣብኡ እቕመጥ ነይረ። ሕጂ ኣብ ኣኽርያ ንእሽተይ ናተይ ገዛ ገዚኤ መዕረፊተይ ኣብታ ጥቓ እንዳ ገብርኤል ገይረ ኣለኹ። እቲ ስርሐይ እውን ይቕጽል ኣሎ። መምህርናይ ስጋብ ሕጂ ሕጉስቲ እየ። ብዙሓት ኤርትራውያን እፍሪ ኣለኹ። ሰሊና ስነ ጥበብ ጽባቐ መሰልጠኒ ማእከል እዩ ድብል ትካለይ። ሓወይ ኣብ ሰሊና ዝተሰውአ ኣሎ መናእሰይ ተጋዳላይ ነጋሲ፣ በቲ ናቱ ሽም ንኽዝከር ኢለ ሰሊና ስነ ጥበብ ጽባቐ ዘውጻእኩሉ ማለት እዩ። ብስም ተሰዋእሉ ቦታ። እወ፣ ብስም ተሰዋእሉ ቦታ፣ ብስም እቲ ቦታ። ካልእ ሞናሊዛ ገለመለ ኢለ ስም ኣይሃብክዎን። ጽባቐ ከሎስ ናይቲ ታሪኻዊ ዝኾነ ቦታ ፍሉይ ተዘክሮ ስለ ዘለኒ ንዕኡ ሰይመዮ ማለት እዩ። ስጋብ ሕጂ ድማ ይቕጽለለይ ኣሎ፣ እነብር ኣለኹ ብኡ። እቲ ዝነበረኒ ኩሉ እቲ ኣቑሑተይ ዝገደፍክዎ ስጋብ ሕጂ እንዳገዛእኩ እትክኦ ኣለኹ ማለት እዩ። ሙሉእ ትካለየ ገዲፈ መጽየ ማለት እዩ። ኣዝዩ ዝገርም እዩ። ብኸምዚ ክትናበር ዘለኻ ሕጂ? ብኸምዚ እናበር ኣለኹ። መምህር ህይወት ገብረሚካኤል፣ ናብ ምጥቕላልና ገጽና ኢና ምሳኺ እኳ፣ ምስ ዘውዲ ካልኣይ ክፋል ክንቅጽል ኢና። ናይ መምህር ህይወት ግን ከም ቆጸራና መሰረት ካልኣይን ናይ መወዳእታን ንሎሚ ሒዝናልኩም ክንመጽእ ኢና ኢልናዮም ሰማዕትና። ናብ ናይ መወዳእታ ክፋልና ኢና። ነቶም ክስጎጉ ከለኺ ኣብ ለይቲ ገዲፍክዮም ዝመጻኺ በዓል ቤትክን ደቅኽን ድሕሪ ክንደይ ዓመታት ተራኺብኩም? ድሕሪ ሕዚ ብዓብዪ ግዜ ሰላም ምስ ተፈጠረ፣ እቲ ዓብ ወደይ ረኺበዮ። እቲ ንእሽተይ ወደይ እንዳተሓብአ እንዳተሓብአ ኣብ ሃዋሳ ኣብ ኣራት ኪሎ ተማሂሩ ኢንጂነር ኮይኑ። ኢንጂነር ምስ ኮነ ልክዕ ብ21 ዓመቱ ናይ ኤርትራ መንግስቲ ቪዛ ሂብለይ ብዱባይ ገይረ ንኣብ ኤርትራ ኣእትየዮ። ኣብዚ ናተይ ስራሕ ይሕግዘኒ ነይሩ። ሕጂ ስኮላር ረኺቡ ናብ ኮርኔል ዩኒቨርሲቲ ኒውዮርክ ምስ ደቁን ምስ በዓልቲ ቤቱን ኣመሪዐዮ ኣብዚ ክልተ ወሊዱ ብሕጋዊ መገዲ ብኤርፖርት ወፂኡ ማስተርስ ዝገብር ኣሎ። እሞ ሰላም ኣብ መንጎ ኤርትራን ኢትዮጵያ ምስ ተገብረ እዮም ተራኺብኩም? ሕጂ ብዓብዪ ግዜ ምስ ተራኸብና፣ ምስ ተዓብየ፣ ምስ ዮናስ ድሕሪ 21 ዓመት ተራኺበ ማለት እዩ። ድሕሪ 21 ዓመት ምስ ደቅኺ ተራኺብኪ? እቲ በኹሪ ወደይ። እቲ በኹሪ ወድኺ እውን መርዓ ተቋጺሩ እናሃለወ ኢኺ ተሰጒግኪ መጺእኪ? ተሰጒገ መጺአ፣ እወ። እቲ መርዓ መኣስ ተኻየደ? ድሕሪ ተቖጺሩ፣ በቲ ተቖጺርዎ ዝነበረ ኣቦኡ ገይሩሉ ማለት እዩ። ድሕሪ 20፣ ድሕሪ፣ ኣነ ብዘይ ኢለ ኣለኹ፣ ኣነ እሞ ተኣሲረ መጺአ እንድየ። ተቖጺሩ ስለ ዝነበረ ማዘጋጃ ቤት ክፈራረሙ፣ ንሕጸ ተባሂሉስ ክፈራረሙ እዩ ነይሩ። እታ ቆልዓ ባንኪ ሰራሕተኛ እያ፣ ምስኡ ዝዓበየት። ጽቡቅ ገይሩ ደጊስሉ። እቲ ዝነበረ መርዓ ዳርጋ ብኽያት እዩ ነይሩ። ተመሪዖም ግን ብጽቡቅ፣ ኣነ ብዘይብሉ፣ ኣቦኡ መሓዙተይ ኣምሓሩ ነይረን። እቲ ጽቡቅ ሓሊፉ፣ እቲ ስእሊ ሕጂ ርእየዮ ማለት እዩ። ስጋዕ ሕጂ ሓቢኦሞ ነይሮም። ሕጂ ሰላም ምስ ተፈጠረ ከይትርበሽ ኢሎም እዮም ሓቢኦሞ። ሕጂ ሕጂ ሰላም ምስ ተፈጥረ ግን እቲ ፍላሽኒ እቲ ስእልታትኒ ናይ መርዕኡ ርእየዮ። ዋላ እንኳን ኣነ ኣይምበር፣ ጽቡቕ ነይሩ። ድሕሪ 21 ዓመት ምስ ዝገደፍክዮም ደቅኽን በዓል ቤትክን ክትራኸቢ ከለኺ፣ ኣብ መንጎ ኤርትራን ኢትዮጵያን ብዝወረደ ሰላም ማለት እዩ፣ ስምዒታትክን ስምዒታት ደቅኽን በዓል ቤትክን እንታይ ይመስል ነይሩ? ጽሙቕ ቢልኪ መምህር ህይወት ገብረሚካኤል። ኣነ ናይ ብሓቂ ሃንደበት ቅድሚኡ ሰላም ተፈጢሩስ ናይ ኤርትራ ናይ ኢትዮጵያ ባንዴራ ክስቀል ከሎ ኣብቲ ጥቓ ስርሐይ ሽዑ እየ ኣነ ናይ ብሓቂ ድፍጠር እሓልም እንደ ዘለኹ። ሽዑ ሃንደበት እዩ ተሰሚዑ ማለት እዩ። ኣብዩ ከም ምስ ተመረፀ እቲ መጀመርያ ዜና ስለ ዝከታተል ኣነ ዘሕልፎ ነገር የለን። ምክንያቱ ብዙሕ ዝተሸከምክዎ ናይ ደቀይ ሓላፍነት እቲ ማሰሲታት ኣሎ። ይሰምዕ እየ ዜና ሰሚዐ ልክዕ ምስ ተመረፀ ሰዓት 8 ቴሌቪዥን ናይ ኢትዮጵያ ክኸፍት ከለኹ ሰላም ናይ ኣልጀርስ ሙሉእ ብሙሉእ ተቐቢልናዮ ኢና ብዘይ ጥርጥር። ኣብ ኤርትራ ባቡር፣ ኣውቶቡስ፣ ኣይሮፕላን ኩሉ ክጅመር እዩ ምስ በለ ኮፍ ኢለ ሓዲረ። ሽዑ ሙሉእ ምሸት ክንደዋወል ኢና ኣምሲና ኩላትና ምስዚኣተን ማለት እዩ። ክንደዋወል ኩሉ እቲ ካብ ድሬዳዋ እተሰጎገ ኮንጉራ እንዳልና ከምዚ ፌስታ ነገር ጌርናዮ ኣይደቀስናን። ብረስኒ ጥራስ ነዲድና ሓዊ ማለት እዩ። ሓጎስ ረስኒ ዝሰዲድልና እቲ ሓጎስ ማለት እዩ። መፂና ከዓ ምስራሕ ስኢና በቃ ኣብ ስራሕ ኩሉ ጠጠው ኢሉ በቃ ብሰሓቕ ጥራሕ እንዳተራኸብካ ሃይ እንዳልካ ጥራሕ። ኣብይ ተመሪፁ ሰላም ኮይኑ መንጎ ኤርትራን ኢትዮጵያን ወያነ ተፀሪጋ ጠፊኣ። ክመፅእ ምስ መፀ ከዓ ርኢኻዮ ከዓ እቲ ህዝቢ ከመይ ከም ተቐበሎ ልክዕ ካብ ሰማይ ዝወረደ ይመሲልና ተሓጒስና። እቲ ናይ ኤርትራ ህዝቢ ኩሉ ኣብ ሕልሙ ዝነበረ ዝሓቶ ድምነዮ ዝነበረ ኣብዩ በታ ሰዓት ስለ ዝደበሰን ኩሉ ህዝቢ ሽዑ ዝተወደአት መሲልና ኣብዚ ከምዚ ንኣቱ እንኳን ኣይመሰለናን ነይሩ። ዝተወደአ መሲልና ተሓጒስና። ናይ ኩሉ እቲ መንግስቲ ዝነበሮ ሰንፈላል፣ እቲ ህዝቢ ናይ ኤርትራ ህዝቢ ዝነበሮ ሰንፈላል፣ እቲ ኩሉ ዝነበረ ጥቃነን ሓሶትኒ ኣብ ልዕሌና ዝነበረ እገታታን እዚ ኩሉ በቃ እቲ ንብሎ ዝነበርና መንግስትና ድብሎ ዝነበረ ኣብ ኣደባባይ በቃ ሓቂ ይብል ስለ ዝነበረ እቲ መንግስትና፣ እቲ ህዝብና ከዓ እቲ ምኞቱ ልክዕ ከምቲ ፕሬዚደንት ኢሳያስ ኣፈወርቂ ዝበሎ ኣብ ሚድያ ናይ ኤርትራ ህዝቢ እንቋዕ ደስ በለካ ብዘይ ተፅዕኖ ብዘይ ድፍኢት ናይ ሰብ እቲ ኣብ ውሽጥኻ ዘሎ ብምግላፅካ ብጣዕሚ ሕጉስ እየ ዝበሎ ልክዕ እሳ እያ። ስቲል ስጋብ ሕጂ ቀበፅና ዘለና ሕጂ እውን ከምኡ ዝኸውን ይመስለና ኣሎ። ዋላ ብዙሕ ምሕንኳል ኣሎ ንከታተሎ ኢና እቲ ዘሎ ማለት እዩ። እቲ ናትና መንግስቲ ተዓዊቱ እዩ። ተዓዊቱ ዝብለሉ ምክንያት ኣነ እቲ ኩሉ ተሓቢኡ ዝነበረ ዋላ ንኤርትራውያን ግልፂ እንተኾነ ብዙሓት ግን ተሓቢኡ እዩ ነይሩ። እቲ ከም እሱ ወራሪ ከም እሱ በቃ ብጣዕሚ ንከባቢኡ ድህውኽ ኩሉ ድበሃል ዝነበረ ብሓሶት ሕጂ ተጠሊዖም ኢትዮጵያውያን ተቐቢልናዮ ናይ ኣልጀርስ ስምምዕነት ሰላም ክንፈጥር ኢና ኢሎም ክዛረቡ ከለዉ ልክዕ እቲ መንግስትና ከም ዝተዓወተ ጌርና ኢና ንወስዶ ንሕና። እቲ ድብሉ ዝነበረስ ሓቂ ምዃኑ ሓሶት ከም ዘይነበሮ ብኣኣ ጥራሕ ተቢዑ ስጋብ ሕጂ ይመርሕ ከም ዘሎ እሱ ምዕዋቱ ብጣዕሚ ሕጉሳት ኢና ንሕና። ዋላ ኣይከሰብ ስጋብ ሕጂ ፅብቕቲ ኣላ ኣይከሰብ ክኽሰብ ኣለዎ። ግን እቲ ድብሎ ዝነበረ መንግስቲ ናትና ኤርትራ ህዝቢ ሕቶ ሕጂ ፍርቁ ፍርቁ እቲ ዓለም ይሕግዘና ኣሎ። እንተወሓደ እንተወሓደ እቲ ናቶም ተንኮል ከም መሳርሒ ይጥቀመሎም ምንባሩ እቲ ካልእ ሓይሊ ልክዕ ከምቲ ክቡር ፕሬዚደንትና ድብሎ እሳ ትኽ ኢላ ወፂኣ ሕጂ ናይ ዓለም ህዝቢ ድማ ፈሊጡ እሱ ብጣዕሚ ሕጉሳት ኢና። ኣብታ ምዕራፋ ከም ትበፅሕ ከዓ ፍሉጥ እዩ። እታ ስምዒት ከ ህይወት ምስ ደቃ፣ ደቃ ምስ ህይወት፣ በዓል ቤታ ምስ ህይወት ዝነበረት ስምዒታት ምርኻብ ከመይ ነይሩ? እዚ መፂኦም ቀሪፆም እዮም። እቲ ክመፅእ ከሎ ኩለን በዓል ዘውዲ ተቐቢለን እየን። ኩለን ዕምባባ ሒዘን ምስ ደቀን ኩለን ነተን መሳይ ዝነበራ ኣሕዋተይ ብጣዕሚ እየ ደመስግለን። እንዳበኸያ እሳቶም እንዳበኸዩ ካብ ኤርፖርት ጀሚሩ ከም ሓደ መርዓዊ ድመፅእ ዘሎ መዓት መኪና ካብ ሸሞንተ ንላዕሊ መኪና ተቐቢለንኦ። ኩሎም ሰብ መኪያን እዮም፣ ሰብ መኻይን እዮም ኮይኖም ዘለዉ እቶም ኣሕዋተይ ዝተሰጎጉ ምሳይ እቲ ዝነበሮምሲ ተኪኦም እዮም ዳርጋ ኩላትና ማለት እዩ። ሕናም ታክሲ ነይራትና፣ ሕጂ ከዓ መኪና መዛወሪት ኣላትና። መንግስቲ ናፃ ቀረፅ ስለ ዘእተወልና ማለት እዩ ነቶም ዝነበረና። መንግስቲ ኤርትራ ብጣዕሚ ኢና ነመስግኖ ማለት እዩ። ኣብ ዓድና ከይተሸቑረርና ኩሉ ነገር ብግልፂ ወፂእልና እቲ ንደልዮ ኣብ ኣደባባይ ኣብ ሙሉእ ዓለም ስለ ኤርትራ ምዝራብ ስጋዕ ክንደይ ኤርትራ ኣድላይት ንዓለም ፀላዊት ምዃና ኣብዚ ብምብፅሑ እሞ እዚ ኩሉ ህዝቢ ከዓ ኣብዚ እቶም ሓያላን ዓለማት ከይተረፉ ኣብ ቀይሕ ባሕሪ ዓይኖም ኣውዲቖም ምፍጣጦም ንዓና የሐጉሰና እዩ። ዘሕፍረና ታሪኽ የብልናን እዩ። ኣሕዋትና ዝተቓለሱ ዝተሰውኡ ንሓቂ ምዃኖም ንኣምን ማለት እዩ፣ ኩላትና ማለት እዩ። ብጣዕሚ ፅቡቕ ኣለና። እቲ ዝተቓለስሉ ጥራሕ ብላሽ ከይትርፍ ኢና ንሕና ከይደቀስና ንሓድር። ሕጂ ፅቡቕ ዘሎ መስለኒ እቲ ዓዲ። ፅቡቕ። መምህር ህይወት ገብረሚካኤል። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ኣብዚ ኣልዒልናዮ ዘለና ኣርእስቲ ኣብቲ እዋንቲ ጭፍራ ወያነ ኣብ ኢትዮጵያ ዝነብር ዝነበረ ህዝብና፣ ንስርዓት ወያነ እውን ድምፅን ሓይልን ዝኾነ ህዝቢ ኤርትራ ብባርባራዊ ግፍዒ ልዕሊ 80 ሽሕ ዝግመት ኤርትራውያን በብግዚኡ ናብ ኤርትራ ኣባሪራ። ሳንቲም እውን ካብቲ ዘጥረዮ ህዝቢ ኤርትራ ከይተማልአ ማለት እዩ። 20 ዓመት፣ 10 ዓመት፣ 30 ዓመት፣ 40 ዓመት ልዕሊኡ ዘጥረይዎ ንብረት ከይልዓልሉ በታ ተኸዲኖማ ዝነበሩ ፒጃማ ከም ዘዕልላኹም ዘላ እዩ ተባሪሩ ናብ ኤርትራ ናብ ሃገሩ መፂኡ ማለት እዩ። ከምዚ ዓይነት ግፍዕታት ኣብ ዓለም እውን ተራእዩ ዶ ኣይተራእየን ሓደ ትእንግርቲ ዝኸውን ነገር ማለት እዩ። ኣብ ሃገሮም ምስ ኣተዉ ግን ከምቲ ብምስላ እውን ዝበሃል ላም ቀርና ኣይከብዳን እዩ ዝበሃል። መንግስቲ ኤርትራ ከም ዝጠቐሶ ብክብርን ብዓጀባን እዩ ንህዝቡ ተቐቢሉ ኣብ ዘዝግብኦ ቦታ ሰኺዑ። ምስቲ ዝነበሮ ወጥሪ እውን መንግስቲ ኤርትራ ንኩሉ ክኢሉ ኣብ በቦትኡ ነቲ ዝተሰጎ ልዕሊ 80 ሽሕ ኤርትራዊ ኣብ ቦትኡ እትዎ ማለት እዩ። ስለዚ ህይወት ናብ መወዳእታ ሕቶይ መዛዘሚት ክመፀኪ፣ እዚ ከምዚ ዓይነት ባርባራዊ ግፍዒ ኣብ ልዕሌኹም ዝፈፀመ ጭፍራ ወያነ ግዜ ኮይኑ ድሕሪ ግዜ ካብቲ ሒዝዎ ዝነበረ በትረ ስልጣን ካብ ኣዲስ ኣበባ ካብ ቤተ መንግስቲ ኣዲስ ኣበባ ተሓፂቡ ናብ መቐለ ኣትዩ። እዚ ሕጂ ንሪኦ ዘለና ኩነታት ድማ ንወያነ እቲ ዝዘርኦ ይዓፅድ ኣሎ እሞ እንታይ ትብሊ ኣብ መወዳእታ ምስቲ ኩሉ ኣብ ልዕሌኹም ኣብ ልዕሊ ኩሎም ኤርትራውያን ዝተፈፀመ ግፍዕታት ኣብ ግምት ብምእታው ምስዚ ሕጂ እውን ወያነ ዝዓፅዶ ዘሎ ኩሉ መዳያዊ ነገርን ኣብ ግምት ብምእታው መዛዘም እንታይ ትብልና? ኣነ ክብሎ ዝደሊ እዚ ኩሉ ሓሊፉ እንድዩ ከም ታሪክ ኮይኑ ተሰኒዱ ክተርፍ። ሓደ ንሕና ምስጓግ ጥራሕ ኣይኮነን፣ ኤርትራዊ ብዙሕ ነገር ወላ እቲ ዝነበረ ስጋዕ ሕጂ እዚ ኩሉ ዓመታት ካብ ኣባሓጎታትና ጀሚሩ በዛ ዓዲ እዚኣ ዘይበፅሖ ኣደራዕ የለን እቲ ህዝቢ ማለት እዩ። ሕጂ ከምዚ ክሪኦ ከለኹ ብዓብዩ ፍርቁ እቲ ዝሕግዘና ዘሎ ንዓና ማለት ወላ በቲ ሓሳብ ከምዚ ኢሎም ምቕባሎም ምዝራቦም ተቢዖም ኣብኡ ኣብ መድረኽ ኮይኖም ክዘራረቡ እሳቶም ድማ እዚ ኩሉ ወሪድዎም ሓላፋይ ኮይኑ እቲ መዓልቲ ኣነ 27 ዓመት ምፅንሖም በዚሑ እየ ድብል። ንዕኦም ብዙሕ እዩ። እወ ብጣዕሚ በዚሑ እየ ድብል። እቲ ናትኩም ምድንጓይ ድማ ውሒዱ እየ ድብል። እዚ ሕጂ ዘይምቅላሕኩም ምድንጓዩ ሓደ እቲ መንግስትና ዕጉስ እዩ፣ ካልእ ከዓ ድውጥጦ ከቢድ ነገር በዚሑ ክኸውን ይኽእል። ብውዕዩ እንተትኸውን ካብ ሕጂ ጀሚሩ ካብኡ ጀሚሩ እንተትስነድ ነይሩስ ስጋብ ሕጂ ማይ ምስ ተወድአት ነይሩ ኣይ ምስ ተወድአን ነይሩ። ምክንያቱ እዚ ኩሉ ዝተሰጎጎ ኤርትራዊ ነናቱ መፅሓፍ ክፅሕፍ ይኽእል እዩ። ሕጂ እውን ጀሚርኩም ኣለኹም ጠጠው ከተብልዎ የብልኩም፣ ክትቅፅልዎ ኣለኩም። ካልእ ካልእ ታሪክ ዝኾነ ካብዚ ናትና ንላዕሊ ዝበፅሖ ፀገም ኣሎ። ኣብ እስር ቤት ዝወለዳ ኣለዋ፣ ብመርፍእ ምሕኩልቶም ዝመለቆ ኣሎ። 80 ሽሕ ይበሃል እምበሪ ኣነ 100 ሽሕ በፂሑ እየ ዝብል። ምክንያቱ እዚ 80 ሽሕ ወይ ካብኡ ንላዕሊ ትብልዎ ዘለኹም ኣብዚ ኤርትራ ዝኣተወ ዝተሰጎጎ ጥራሕ እዩ። ብኡ ዝኸደ ከዓ ብዙሕ እዩ። ብዘጋጠሞ ባሌ ዝነበረ ንኸንያ ገፁ ከይዱ፣ ሶማል ኣከባቢ ዝነበረ ክልል ሶማል ንሶማል ገፁ ከይዱ፣ ጅቡቲ ኣከባቢ ዝነበረ ንጅቡቲ ገፁ ሃዲሙ፣ ሱዳን ኣከባቢ ዝነበረ ንሱዳን ብሑመራ ገፁ ፀዲፉ እቲ መዝደፍ ተረኸበ ማለት እዩ። እዚ ኩሉ ኤርትራዊ ካብ 100 ሽሕ ንላዕሊ እዩ። እዚ ኩሉ ፀይቂ ዝበፅሖ ማለት እዩ። ወያነ ከምዚ ምዃኑ እንዲያም ደንጉዩ እየ ድብል ኣነ። ደንጉዩ እየ ድብል። ምክንያቱ ሓደ ሰብ ሓሶት ክዛረብ ከሎ ይርዳእካ እዩ። ንፅቢሒቱ ተዘረብካዮ ሓሶት ምዃኑ ምስ ተረዳእካ ይሕፍረካ እኮ እዩ ሓንጎል ንዘለዎ ሰብ። እሶም ግን መሊሾም እዮም ዝውስኽሉ። መሊሶም ሓሰቱ። ሎሚ ለይቲ ትሕድሮም ጥራሕ እምበር ጽባሕ እንታይ ትመጽእ ዝፈልጥዎ ነገር የለን። ኣነ ብጣዕሚ እዩ ድገርመኒ። ሕሰቦ ሕጂ ኤርትራውያንስ ኣብዚኣ ኮና ኢና ተፈጢርና። ቅድሚ በዓል ናጽነት ባንዴራ ጥራሕ ሒዞም ክተርፉ ክንገብሮም ኢና። ኣበይ ኣሎ እቲ በዓል ተኸቢሩ? ንሕና ኣለና፣ ባንዴራ ሒዝና ኣይተረፍናን። ኣየሕፍርን እንደዚ? ሓዊ ክንክዕወሎም ኢና ኣብ ልዕሊኦም፣ ከነጽንቶም ኢና፣ ነበረ ናበረ ክንገብሮም ኢና፣ ከነምህሮም ኢና ንኤርትራ ዝብል መንግስትና ይዛረቦም እዩ ናብኦም። ዘረባ የብሉን ምስኦም። ብቋንቋ ግብሪ ጥራይ እዩ። ኣይምጥንን እዩ እምበር፣ ንዕኡ ይምጥኑን እዮም እምበር፣ ከመይ ገይሩ ክምልሰሎም? እንታይ ቆልዑ ድዮም? ክርዳእካ ኣይክእልን እዩ ኣተሓሳስብኦም ፈጺሞም። ሓንጎል እንደለሰዎ እቲ ዘረብኦም ተገምጢሉ ማሕፈሮም ነይሩ እቲ ድብልዎ። 20 30 ዓመት ከምኡ ኣይትዛረብን ኢኻ ሓሶት። እቲ ህዝቦም እኮ ኣይቅበሎምን እዩ። ዋላ ናይ ኢትዮጵያ ህዝቢ ስለ ዘይተቐበሎም እዩ ሰጒግዎም ዘሎ። ሕንቕ ኣቢሉ ናብ መቐለ ሓነግ ኣቢልዎም ዘሎ። ተረዲእካኒ? እንድሕር ትሕሱ ኮንካ ኩሉ ግዜ ሓደ ግዜ ክልተ ግዜ ጥራሕ እዩ ክኾነልካ ዝኽእል። ዘለኣለም ክኾነልካ ኣይክእልን እዩ ሓሶት። እቲ ሓቂ ተዛሪቦም፣ እሺ፣ እዚ ኣለና ንሕና፣ እዚ ኸኣ ኣሎ ኢሎም ምስ ተዓንጸደት ዶብ፣ ሕራይ ወደብ ሃቡና ክንጥቀም። እንታይ ካልእ እንኳን ኢትዮጵያ ካልእ እኮ ጥቀመሉ እዩ እቲ ወደብ። ንኹላትና እኮ ማእኸለና ነይሩ። እታ ግብእታ ግን ኣብታ ምዕራፋ ክትበጽሕ ኣለዋ። እዚ ኩሉ ህዝቢ ዝተሰውአ፣ እዚ ኩሉ ከርተት ደለ ህዝቢ ንዓኣ ኢሉ እዩ፣ ንኻልእ ኣይኮነን እዩ። ናጽነት ኣሚንካ፣ ዶብ ከይሓንጸጽካ፣ ሃህ ኣቢልካዮ ገዛ ብኽፉቱ። እሞ ኣብቲ ርእሲኡ ምስኦም ዝተሰውአ፣ ንዕኦም ሓንጊሩ ስልጣን እንዳሃቦም ህዝቢ፣ መንግስቲ፣ ምውራድ እንታይ ይበሃል? ምጽራፍ። ሚድያታት ከፊትካ ሙሉእ መዓልቲ መንግስቲ ጥራሕ ንሓደ ሰብ ክጸርፉ ትውዕሉ። ናይ ኤርትራ ህዝቢ እኮ ህዝቢ እኮ እዩ። እቲ መንግስቲ ጥራሕ ኣይኮነን ህዝቢ። እቲ ህዝብም ህዝቢ እዩ። ኣሎ እቲ ህዝቢ ክነብር እዩ። እታ ዓድም ክትነብር እያ። ህዝብኻ መንግስቲ። ህዝብኻ መንግስቲ እዩ። ንሓደ መንግስቲ ሙሉእ መዓልቲ ንሓደ ሰብ ክትጸርፍ፣ ሚድያ ከፊትካ ሸሓት እንዳኸፈትካ፣ እቲ ገንዘብ ድዮም ደይሓሙሉ ኮይኖም? እንታይ እዩ ጸርፊ? እንታይ ፖለቲካ ረብሓ ክህበካ ክእል ንዓኻ? ንሕና ሕጂ ከም ደርፊ ኢና ንሪኦ። ናቶም ቴሌቪዥን ኣይከፍትን እየ። ኣብ እንዳ ሰብ ገለ ተኸፊቱ እየ ዝሰምዕ እምበሪ፣ ዋላ ሓንቲ ቁም ነገር የብሉን እዩ። እቲ ናይ ትግራይ ህዝብስ ከመይ ገይሩ እዩ ዝኣምኖም? ከመይ ገይሩ ኣምኖም? ኣበይ ኣሎ? ድሕሪ መረጻ ሓንቲ ኣላ ንዛላምበሳ ኢልካ ደርፊ ተውጽእ። ኣብዚ ድዓበዩ በዓል ብርሃነ ሸበሊ ቢለነይ ድደርፍ እሱ እዩ ዝደርፍ። እዚ እንታይ ገይራቶም ኤርትያ? እንታይ እያ ገይራቶም ኤርትራ? ናይ ኤርትራ ህዝብስ እንታይ ገይርዎም? ሓንቂቓ ኣብዚ ብጻሕ ዘብጻሕ። ፋሕ ብትን ኢሉ ንዕኦም እኮ እዩ ኤርትራ ዝነበረ ነይሩ ድዩ? ንህዝቡ እኮ ኣይነበረን ኤርትራ ዝበሃል ዓዲ። እሶም እኮ እዮም ከም ድላዮም በቃ ዝነብሩሉ፣ ዝዓብይሉ፣ ዝመሃሩሉ ዝነበሩ። በዓል ቴድሮስ ኣድሓኖም ኣብዚ እኮ እዮም ተማሂሮም ዓብዮም። ቁሩብ ኣይትሓስብን ኢኻ? ኩባያ ሻሂ ደስተየካ ሰብ እንኳን ኣይትርስዖን ኢኻ። ነውሪ እዩ፣ ከምኡ ኣይበሃልን እዩ። ኣነ ንዕኦም እየ ድሓፍረሎም። ናይ ብሓቂ እየ ድነግረካ፣ ብጣዕሚ እየ ድሓመም በቃ ናቶም ክሰምዕ ከለኹ። ሰብ ናቶም ክሰምዕ ከሎ ከማን ይገርመኒ እቲ ዝሰምዖ ሰብ። ስለዚ ኩሉ ግዜ ከምኡ እዩ። ኣነ እቶም ዝጋገዩ ዘለዉ ኤርትራውያን ከማን ናብ ልቦም ኩሎም ክምለሱ። ምኽንያቱ ህዝቢ ጸኒቱ ፍሉይ እዩ ማለት እቲ ምድግጋም ኩሉ ብኩሉ እዮም። ሕጂ ኣብቲ ሚድያኦም ክኽፈት ከሎ ኤርትራ ከነጥፍእ ኢና ጥራሕ እዩ ናቶም ሚድያ። ንኹሉ ንኤርትራ ህዝቢ ዘይሰምዐ ዘይፈለጠ እንተሎ ወይ ሸለል ኢሉ ዝረኣዮ ዝረስዖ እንተሎ ኣጸቢቑ ናቶም ግብሪ ክፈልጦ ምእንቲ ጽባሕ ንግሆ ከኣ ናብኦም ተገልቢጡ ክመጽእ ምዃኑ ክፈልጥዎ ኣለዎም። ሕጂ ኩላ ሰብሲ ነንርእሳ እያ፣ ነንርእሳ እያ። ንሕዝባዊ ግንባር ደይነሓፉ እሳቶም፣ ንሕዝባዊ ግንባር ስልጣን እንዳሃቦም ዘይዘከሩ ንሳቶም፣ ንዝኾነ ህዝቢ ምስኦም ተሰሊፉ ሕጂ ዝጸርፍ ዘሎ ክዝክሩ ኢልካ ኣይሕሰብን እዩ፣ ኣይሕሰብን እዩ። ጽባሕ ንግሆ ከኣ ዘዋርደካ ነገር ምግባር ጽቡቕ ኣይኮነን እዩ። ስለዚ ኣነ ከምኡ እየ ዝብል፣ ንስኻትኩም ቀጽልዎ። ብዙሓት ኣለዋ ዝመጻ፣ ካብ ሙሉእ ኢትዮጵያ፣ ካብ ድሬዳዋ ጥራሕ ዘይኮነስ፣ ዋላ ካብ ድሬዳዋ እውን ብዙሓት ኣለዋ። ደቀን ገዲፈን ተባሳቢሰን ዝመጻ፣ ህጻውንቲ ሒዘን ናብ ዝተኣሰራ፣ ኣብ ሸጎሌ ዝሓረሳ፣ እዘን ኩላተን እዚኣተን ዝርስዓ ኣይኮናን። በዓል ሰናይት ሸጎሌ ተባሂለን ብሓዳስ ኤርትራ ዝወጻ ኣብቲ ኣርካይቭ ኣሎ፣ ክትርእይዎ ትኽእሉ ኢኹም። እንታይ ዝኾነ? ሽዑ ዝነበረ። ኣብ ጥንስቲ ኮይና፣ ሰብኣያ ካናዳዊ እዩ፣ ተኣሲሩ፣ ካብ ግንባር ቡሬ መሊሶሞ፣ ናይ ካናዳ መንግስቲ ደዊሉ መሊስዎ። ጥንስቲ፣ ምልእቲ ጥንስቲ ነይራ፣ ኣዲኡ መይታ። ኣብ ድሬዳዋ ሙሉእ ጥንስቲ ኮላ ኣሲሮማ ንዓኣ። ሸጎለ ተኣሲራ። ምስ በዓል ሰይቲ ምስግና ብጽሕቲ ወርሒ ኮላ ኣብ ሸጎለ ሕርሲ ሒዝዋ። ሳምና ይብለን፣ ሞዴስ የብለን፣ ናይ ቆልዓ ጻባ ይብለን፣ ማይ የብለን። ህፃውንቲ ሒዘን። ያፌት ዝበሃል ወዲ ምንኪኤለ፣ ወዲ ኤልሳ፣ ልክዕ ሽዑ ሜተ በዓል ኤልሳ፣ በዓል ዘውዲ ክስጎጓ ከለዎ፣ ሽዑ ለይቲ ሓሪሳ ብስንባደ በጺሑ ነይሩ። እቲ ጥንሳ ኣብ ጅጅጋ ማለት እዩ። ጅጅጋ ከይድና ኣምጺናዮ፣ ሓፊስና፣ ሰንቢዳ ነይሩ ኩሎ እቲ ቆልዓ ሕጂ ዩኒቨርሲቲ ዝመሃር ኣሎ። ሽዑ ተወልደ። ሱዳ ኣብ ጅቡቲ ተደርብያ ምስ ደቃ፣ ኣብቲ ሓርኢ፣ ዓብ ሃንገር ኣሎ፣ ኣብኡ ትሸይን፣ ኣብኡ ትሓርእ፣ ብደገ እዮም ዝዓጹኻ። ጅቡቲ ምስ ኣተኻ ኣብቲ ደወለ ምስ ሓለፍካ ማለት እዩ፣ ቦርደር ናይ ጅቡቲ፣ ኣብኡ እትዮም፣ ኣብኡ እዮም ዝዓጽዉኻ። ድሓር ካብኡ በብሓደ፣ ኖ፣ ኖ፣ እቶም ሶማል፣ እቶም ሱዳን፣ እትዮም ጅቡቲ፣ በብሓደ እንዳጸውዑ፣ ቪዛ እንዳሃቡ፣ ፓስፖርትኻ እንዳረጋገጹ፣ ሽዑ ኣብታ ባቡር ትኣቱ። ካብ ባቡር ወሪድካ ኩልኻ ኢኻ ትእሰር፣ ኣብኡ እስር ቤት ኢኻ ትኣቱ። እወ፣ ነተን ሓራሳት፣ ነተን ጥኑሳት። ቆልዓ 6 ወርሒ ሒዛ ሰይቲ ምስግና። ክልተ ደቃ ከኣ መጺኦም ኣለዉ በይኖም። ምስ በዓል ቤታ ነዚኣ ሒዝዎም መጺኡ ምስ ወዱ። ግንባር ብሬዶ ኣተዉ ብእግሮም። ብደይ ኣዲኦ፣ ብደይ ኣቦኦ። ምስግና ክእሰር ከሎ፣ ደቀይ፣ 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 ደቀይ። ሽዑ ዝፍለጥ ነገር የለን፣ ለይቲ እዮም ኣውጺኦሞ። ሰለስተ ግዜ፣ ኣርባዕተ ግዜ ማሽቱ ደቀይ እንዳለ ፌንቶ ክኸውን ቁሩብ ተሪፍዎ። ለይቲ ከውጽኦ ከሎ። እሳ ሓራስ እያ። ስጋዕ ትመጽእ ኣነ ሓድር ነይረ ምስኣ፣ ዘየለ የለ ሓድር ነይረ። ምሸት ተሓቢአ ኣቱ ከይርእዩኒ ምእንቲ። ወደይ የምጽኣኒ ብታክሲ ብታ ጽልማት ውርድ ብለኒ፣ ምስኣ ሓድር በይና እያ። ሰለስተ ቆልዑ ሒዛ ሓራስ። ማንም ደይብላ ማለት እዩ። ዓብይቲ ገዛ ደላቶ። ኩለን ኣለዋ። ክመጻ እየን። ድናተን ኣይንውስኸሉን ኢና ዘለና። ንሕና እኳ ዳ ድረሳዕናዮ ኣሎ። ድረሳዕናዮ ናይቲ ግዜ ንውሓት ስለ ዝደንጒኹም ንስኻትኩም ድረሳዕናዮ ኣሎ። ናይ ኤርትራ ህዝቢ እዚ ኩሉ ክፈልጦ ኣለዎ። ክፈልጦ ኣለዎ። እንተ ሃደምካ ከማን ምናልባሽ እንተኸፍአ፣ እግዚኣብሔር ኣየምጽኣልና ከምኡ። እንተኸፍአ ከማን ኣብኡ ገጽካ ክትከይድ ከም ደይብልካ። ስደተኛ ተጻዊቶምሉ ኣብኡ ዘሎ። ስደተኛ ኢሎም ካብ ደውጽኡ እሳቶም። ኣብ ስደት ካምፕ ምስ ኣእተዉ ዝኸዱ ተጋሩ፣ ኤርትራውያን እዮም ኢሎም። ኩሉ ንፈልጥ ኢና። ደይንፈልጦ ነገር የለን። ዝኾነ ኤርትራዊ ኣይወፀን። ኣብ ሙሉእ ዓለም ዝወፁ እሳቶም ኤርትራውያን ኮይኖም እቶም ተጋሩ። ኣብ መፅለሊ እንዳኣተዉ ዝኸዱ ስደተኛ ኮይኖም፣ ሕጂ መንግስቲ ክፃረፉ ዝውዕሉ ባንዴራ ኤርትራ ሒዞም ዝስለፉ ኣብ በዓል ኒውዮርክ ንሳቶም እዮም። ኣብ በዓል ዲንቨር እሳቶም እዮም፣ ዲንቨር ኮሎራዶ እሳቶም እዮም ተሰዲዶም ኣትዮም ዘለዉ፣ ብስደተኛ ተቐቢልዎም። ብስም ኤርትራዊ ዝኸዱ። ብስም ኤርትራዊ ዝኸዱ። በዓል ሰይቲ ኣስቴር፣ ኣስቴር ሰይቲ ይርጋ፣ ጓል ዓድዋ። ኤርትራዊት ኢላ ጣልያን እያ ምስ ደቃ፣ ሰብኣይ ኣምሓራ ይርጋ፣ ምሳይ ዝሰርሑ ዝነበሩ። እቲ ቢቲ ሳሎን ኣነ ዝሰርሓሉ ዝነበርኩ ቅድሚ ናተይ ምኽፋተይ ዓቢ ሳሎን እዩ። ናይ ደቂ ኣንስትዮ ውሽጢ እዩ፣ ናይ ተባዕትዮ ከዓኒ እዞም ኩሎም በዓል ኮሎኔል ዘለቀ፣ በዓል መንግስቱ ሃይለማርያም ዝቕምቀሙሉ ገፊሕ ሳሎን እዩ። ኣብኡ እዩ ዝሰርሕ ሰብኣያ። ኤርትራዊት ኢላ ወረቐት ናይ ሓሶት ኣውፂኣ ምስ ደቃ ጣልያን ኣትያ። ተጋሩ እዮም ከይዶም። ዝወፀ ኤርትራዊ የለን። ከምዚ ኢልካ ብሒም እንተልካ ለይቲ መፂኦም ይጨውዩኻ ይቐትልዋ። ገና መዓት ሚስጥር ክወፅእ እዩ ካብኡ። ካብቲ መፅለሊ ዓዲ ሃገራይ ዶ፣ ዋዕላ ንህቢ ዶ፣ ማይ ዓይኒ ዶ፣ ገለ መለታት ድብልዎ ኣብኡ ዝወፅእ ሚስጥር እሞ ብ100 ዓመት ከማን ኣይውዳእን እዩ። ብ100 ዓመት ገና ብዙሕ ስራሕ ኣለዎም ኤርትራውያን። ክፅሕፉ ኣለዎም፣ ክብርብሩ ኣለዎም፣ ክፍሕሩ ኣለዎም። ክወፅእ ኣለዎ። ሚስጥር ኣይትሓዙ፣ ስቕ በሉ። እቲ ክተሓዝ ዘይግብኦ እንተሓተትኩም ከተውፅኡ ኣለኩም። ክፈልጦ እቲ ህዝቢ። ምኽንያቱ እንድሕር ደይ ትፈልጦ፣ ንስኻ ጥራሕ ትፈልጦ ስቕ ኢልካ ብኸብድኻሲ፣ ብልብኻስ እንታይ ዋጋ ኣለዎ? እቲ ክወፅእ ዝግብኦ ከተውፅዎ ክትክእሉ ኣለኩም። ክዝረብ ኣለዎ። ሓቂ ኢና ንዛረብ ዘለና ንሕና፣ ኣይንሕሱ ኢና። እታ ደላ ክትዛረብ ኣለካ፣ ኣይትውስኸላ፣ ኣይትነክየላ። እንድሕር እንታይ ሽሙ፣ ድርሳዕ ተረሳዓይ ስለ ዝኾነ፣ ናይ ኤርትራ ህዝቢ ከኣ ገለገሊኡ ይርስዕ ስለ ዝኾነ፣ እንታይ ይመስለካ፣ ተተዓረቕካ ጽቡቕ እዩ፣ ኩሉ ነገር ገዲፍካ ድብል ኣሎ ደጋጥመካ። እዋ፣ ከመይ ገይሮም እዮም ድርእይዎ ኢኻ ትብል ንስኻ፣ ብጣዕሚ ይገርመካ እዩ። ስለዚ ከምኡ እዩ ዮናስ፣ የቐንየልና። ነቶም ካልኦት ከኣ ክንገድፈሎም ከይንውድኦ። መምህር ህይወት ገብረሚካኤል፣ ብስም ኩሎም ሰማዕትና ኣዚና ኣዚና ኢና ነመስግነኪ። ኣብ መወዳእታ እውን እንታይ ኢልክና፣ ከምቲ ኢድ ሸናሒት ጸናሒት ዝበሃል፣ እቲ ኣብ ልዕሊ ህዝቢ ኤርትራ ዝፈጸመቶ ጭፍራ ወያነ ሕጂ ኣብ ርእሳ ዘኒቡ ባዕላ ትዓጽዶ ኣላ። ካብዚ ኣጋጢምዋ ዘሎ ዝኸፍእ ኩነት ድማ የልቦን ኢልክና። ኣዝዩ ባይታ ዝነክእ ወይ ዓቢ ሓሳባት ኢኺ ኣብ መወዳእታ እውን ኣካፊልክና። ዝኸበርኩምን ዝኸበርክንን ሰማዕትና፣ ነቲ ኣብ ግዜ ወራር ጭፍራ ወያነ ኣብ ልዕሊ ህዝቢ ኤርትራ ዝተፈጸመ ናይ ምስጓግ ባርባራዊ ግፍዒ ዘጋጠመ ልዕሊ 80,000 ዝኾኑ ኤርትራውያን ንውክልና ካብቶም ሽዑ ግዳያት ዝኾኑን ዜጋታትና ንመምህር ህይወት ገብረሚካኤልን ዘውዲ ገብረስላሰ ተኪኤን ኣምጺና ሎሚ ክነካይደልኩም ዝጸናሕና ዕላል ኣብዚ ዛዚምና ኣሎና። መምህር ህይወት ገብረሚካኤል ካልኣይ ግዜ እያ መጺኣ፣ ካልኣይን ናይ መወዳእታን ክፋላ ሎሚ ምሳኻትኩም ከተዕልል ጸኒሓ። ንዘውዲ ግን ካልኣይ ክፋል ኣብ ቀጻሊ ምስ ከምኣ መሰልታ ዘጋጠሞም ኤርትራውያን ሒዝናልኩም ክንመጽእ ኢና። ስለዚ ኣብ ልዕሊ ህዝቢ ኤርትራ ዝተፈጸመ ግፍዕታት እዚ ካብ ማይ ባሕሪ ብጭልፋ እዩ። ሎሚ ግን እቲ ዕላልና በዚ ክንዛዝሞ። ሰማዕትና ድማ ተገዲስኩም ክትከታተሉና ስለ ዝጸናሕኩም ተኸታተልቲ ኤርትራ ሜድያ ኔትወርክ ብዙሕ ነመስግን። ኣብ ዝቕጽል ብኻልእ ትሕዝቶን ብኻልእ ጋሻን ክንመጸኩም ኢና። ክሳብ ሽዑ ኣብ ዘዘለናዮ ሰላም ሰፎነ ቅነ ብምምናይ ንሰናበተኩም ዘለና። ብምድላውን ብምቕራብን እዚ መደብ ዮናስ ኣብርሃም እየ። ፊት ንፊተይ ዘሎ ሰኣላይ ሚኪኤል ህዝቅያስ፣ ብጸጋማይ ወገን ዘሎ ካልኣይ ሰኣላይና ድማ ሓድጊ ተስፋሚካኤል ኢና። ክሳብ ከምሎም ኣብ ዘዘለናዮ ሰላም ሰፎነ ቅነ። ደጊመ ድማ ነጋሽና ብስም ኩልኻትኩም ሰማዕትና ኣመስግነን። ተኸታተልቲ ኤሪትሪያን ሜድያ ኔትወርክ ብሩኽ ቅነ።